ንኹልኹም ሚኪ ስታቲለ፣ ቤንቬኒቶ ግራንደ፣ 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 ግራንደ። ሰላም ያ ጀምዓ ኩልኹም። ካብ ኤ ስጋዕ ዜድ ኩሎ ሰላምታ ክፍታን፣ ካብ ራስ ቄሳር ስጋብ ራስ ዲበራ። ሓፍ ኩላኻ ሾቅ። ሾቅ። ራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከመይ ኢልኩም ቀኒኹም? ኩሉ ሰላም ከም ትብሉኒ ሓንቲ መዓልቲ ቅንጣብ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ፣ እዚ ኣብዚ ቅድመይ ዘሎ ኣርሓ ህዝቢ ኤሪትራ እዩ እሞ፣ ሰላም፣ ደጊመ ሰላም፣ ከመይ ውዒልኩም? ከመይ ኣምሲኹም? ዮሃና፣ ዮሃና፣ እንቋዕ ናብዚ ዳግማይ ፈንቅል ኣብቅዓና። እንቋዕ ናብዚ ብርሃን እዚ ካልኣይ ምውላድ ኣብቅዓና። እንቋዕ እቲ ዝሓመመ ካንሰር ብኦፕሬሽን ፈንቅል ተፈንቂሉ ዳግማይ ፈንቅል 2021 ኣብቅዓና። እንቋዕ ሞጎሰና፣ እንቋዕ ከምዚ ኢሉ ኸዓ ገጽን ገጽን ኣረኣየና፣ ከይተራኸብና ዝቐነና። ሕራይ፣ ንዓስ እዚ ጥራይ። ሎሚ ምሸት መቸም ከምዚ ትርእይዎ እቲ ወርቃዊ ማህፀን ዝተኸፍሎ ጅግና እምበር ወኻርያ ዘይኮነ፣ ነብርን ኣንበሳን ዝወልድ ማህፀን ኤርትራዊት ኣደ ምሩፃን ሕሩያን ደቃ ዝኸፈለትሉ፣ ዓለም እምቢ መሰልን ግቡእን የብልክን ኢላ ዝነጸገትሉ፣ ንመሰልናን ንናጽነትናን ብሉጻን ሕሩያን ማህፀና ዘፍረየቶ ኤሪትራዊት ኣደ ዝኸፈለትሉ እንታይ እዚ? ህያብ ንግደት እዩ። እዚ ንግደት እዚ ሓደ ዘይቅየርን ኣብ ልዕሌና ዝነበረ ጸላም ዝቐንጠጠ፣ ኣብ ልዕሌና ዝነበረ ኣርዑት ዝደርበየ፣ ነቲ ዘይስገር መስገደል ወይ ዘይስከም መስገደል ተሰኪሙ እምቢ ኣይንብርከኽን እየ ኣይግዛእን እየ ዝበለ፣ እዚ ክንብል ከለና ግን ብሉጻን ሕሩያን እናኸፈለ ኣብዚ ደብጽሓና፣ ክብርን ሞሳን ይግብኦም ኩሎም ጀጋኑ ሰማእታትና፣ ካብ ራስ ቄሳር ክሳብ ራስ ድሜራ፣ ካብ ደቡብ ክሳብ ሰሜን፣ ካብ ምዕራብ ክሳብ ምብራቕ ዝወደቑ ጀጋኑ ሰማእታትና ክብርን ሓበንን ይሰማዓዮም። እዚ ምናልባት መበል 31 ፍሉይ ክገብሮ ዝኸኣለ ስዉእ ወዲ ወሊዱ ወዲ ስዉእ ዝተሰወኣሉ ግንባራት፣ እሱ እውን ንልእላውነት ሃገር ንምዕቃብ እልፊ ኣእላፋት ብሉጻን ሕሩያን ዝተኸፍልሉ፣ ከም ናይ ኣቦኦምን ኣባሓጎኦምን ጸላእትና ተሓኺኾም ዘርኢ ምድሪ ዝኾኑሉ፣ ንኣሞራን ዝብእን ዝተደርበይሉ፣ ብጀጋኑ ሓይልታት ምክልኻል ኤርትራ ወትሩ ትሕበን ሃገረ ኤርትራ፣ ወትሩ ትደምቕ ናጽነት ኤርትራ፣ ወትሩ ይዕቀብ ሃገረ ኤርትራ፣ ወትሩ ትሕበን እታ ብዘይካ ወርቂ ካልእ ዘይፍሪ ማህጸና ኤሪትራዊት ኣደ። ኤሪትራዊት ኣደ ስልማታ ምንታይ እዩ? ኣብ ሓበን ናታ እዩ፣ ኣብ መትከል ናታ እዩ፣ ኣብ ጽንዓት ናታ እዩ። ኣብ እዝና ኣይኮነትን ወይ ኣብ ክሳድ ኣይኮነትን ወርቂ ሰንሰለት ትኣስር። ወርቂ ናታ እንታይ እዩ? ሓበናን ጽንዓታን። ናጽነታ ልእላውነትና ንምዕቃብ ወትሩ ኤርትራዊት ኣደ ማህፀን ወርቂ ተፍርሞ፣ ንወርቂ ኸኣ እንታይ ትገብሮም? ኣብ ቅድሚኣ ኮፍ ኣቢላ ሓቒፋ ተዕብዮም እሞ ንምክልኻል ሃገር ከኣ ወፈያ ተወፍዮም። ኣብ ዓለም ምሉእ ከምዚ ተራእዩ ኣይፈልጥን እዩ። ኣብ ዓለም ምሉእ ተሰሚዑ ከማን ኣይፈልጥን፣ ብፍላይ ኣብ 21 ክፍለ ዘመን። ተገዲዱ ዘይኮነ፣ ብገዛእ ድሌቱ፣ ብገዛእ ንቕሓቱ፣ ብሓያል ስነ ኣእምሮኣዊ ኣቋሙ ውዳቤኡ፣ ካብ እምባ ናብ እምባ እንዳነጠረ ናጽነት ዘምጸብኡ፣ ካብ እምባ ናብ እምባ እንዳነጠረ ኸኣ ልእላዊ መሬት ከኣ ደውሓሰ ጅግና ወዲ ሳዋ ኸኣ ሕጂ ዳግማይ ፈንቅል ንብሎ እዚ ኸኣ። ዳግማይ ፈንቅል ኣብ ዓለም እቲ ዝኸፍአ ሕማም ካንሰር ናይ ቀርኒ ኣፍሪቃ፣ ብፍላይ ናይ ቀርኒ ኤርትራ ዝኾነ ኣብታ ቅድሜና ዝነበረ ኣረሜን ናይ ኣረሜናት፣ ክፉእ ናይ ምኽፉእ ገብሩ መኻፍእ፣ ከም ስሙ ከም ግብሩ ከም ዳይናሶር ዝጸነተ ኣረሜን ጭፍራ ወያነ ዳግማይ ፈንቅል እምባሕ ዝበልናሉ እዩ። ንሕጎስ ዶ? ከመይ ዘይንሕጎስ? ንሕበን ዶ? ከመይ ዘይንሕበን? ወዲ ሰብ ኣብዛ ዓለም ክነብር እቲ ሰማይ ምድሪ ዝፈጠረ ኣላህ ነናይ ገዛእ ርእሱ ጤሳ ሂብዎ እዩ። ሃገር ናይ ነፍሲ ወከፍ ኣብኡ እተወልደ ዝዓበየ ጤሳ እዩ። ኣብ ጤሳ እንዳቦኡ እንዳዲኡ ዋጋ ዘይከፍል ከኣ የለን። ንጤሳና እቲ ዝመረረን እቲ ዝኸበረን ዋጋ ዝኸፈልና እንተለና ኸኣ ንሕና ኢና። ኣብ ጤሳና ንኽገብጡ፣ ጤሳና ከም ድሌትና ከይንነብር፣ ሰላም ከይበሉ፣ ሰለም ከይበሉ ዓይኖም ዘይሓድሩ ጸላእትና ኸኣ ኩሉ ግዜ እንታይ እዮም? ኣብራኾም ይሕምሸሹ፣ ኣዒንቶም ይፈሱ፣ ሓሞቶም ይፈሱ፣ ብግንባሮም እትዮም ከኣ ጥይቶም ደም በለል፣ በለል፣ በለል ከኣ ይብሉ። ሓቂ እንድዩ። ብግብሪ እኮ ኣብ 21 ክፍለ ዘመን ደዕገርገረ መልሓሲ ዝወርወረ፣ ኣጽዋሩ ነስመራ ኣብ ንጹሃን ዜጋታት ዝወርወረ ብግንባሩ ኣብ ገዝኡ ከድካ በለል፣ በለል፣ በለል ተብለሉ ዘመን ከኣ በጺሕና ኣለና። በለል፣ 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 በለል። እቲ ነዊሕ መልሓሶም ዓዕ ኢሎም ራዕ ዝበሉሉ 21 ዘመን ከኣ ሓበን ንኤርትራዊት ኣደ ቅድም ይግባእ። ሓበን ይግባእ። ወሊዳ ኩሉ ግዜ ደቃ ብዘይ ተጉላባ፣ ብዘይ ዒሚም ደቃ ንግንባር ተወፊ። እዚኣ ኤርትራዊት ኣደ እያ። ኣብ ደገ ተሰዲዳ ኣይጠዓማን። ብስማ እናሸቀጡ፣ ብስም ኤርትራውያን ዳውን ዳውን እንዳበሉ፣ ንደቃ እንዳጸረፉ፣ ነቦታታ እንዳጸረፉ፣ ነዴታታ እንዳጸረፉ፣ ዕሱባትን መልመጽቲ ሸሓንታትን ብያትን እንዳኣከቡ ሰለም ከየበለት ን20 ዓመት 30 ዓመት ዝመከተት ኤርትራዊት ኣደ መዓስ ጥዒምዋ? ደሞዛ ንምክልኻል ሃገር ተወፊ፣ ደሞዛ ነታ ሃገር ተኣጊዳትሉ ዝነበረት ናይ ሕክምና ተወፊ። ደሞዛ ንምንታይ ተወፊ? ንህላውያ ንምንታይ? ነቲ ናይ ሓባር ዝኾነ ጤሳኣ ማለት እዩ። ስለዚ እዚኣ ኤርትራዊት ኣደ ምናልባት ኣብዚ ሕጂ ዘለና እፎይ ኢላ ትዕርፈሉ ዳግማይ ድርብ ፈንቅል ኮይንላ ኣሎ። ስለዚ ዓልሉላ ነታ ኤርትራዊት ኣደ ቅድሚ ዝኣገረ። ኣደ ብሌን ዓይኒ እያ። ኣደ ብሌን ዓይኒ እያ። እሞ ኸ ኣደ ኤርትራዊት ብዘይ ቀልዓለም ክትዕንቀፋ ዘይትፈቱ፣ ክትዓርቃ ዘይትፈቱ፣ ክትጠምያ ዘይትፈቱ፣ ክትዕንቀፋ ጠቕላላ ኣብ ቅድሚ ዓይንኻ ክትርእየካ ዘይትደሊ ኣደ ንጤሳ ሃገር ግን ሞባእ ትኸፍል። እልል እንዳበለት ደቃ ተፋኑ። ኣብ ሰማእታት ናታ እውን ብእልልታ ትድርጉሐ። ንምንታይ እዩ ግን እዚ ኩሉ እዚ? ኣብ ሰማእታት ደቃ እልል ደብላ ምኽንያት ግን ኤርትራዊት ኣደ ኣለዋ። ሰብ ሓበን ሰብ ጽንዓት እዮም። መን? እቶም ቀንዲ መራሕቲ ናቶም። ስዉእ ኣበይ ከም ዝወደቐ፣ ስዉእ ስንኩል ኣበይ ከም ዝሰንከለ፣ ዝጠፍአ ኣበይ ከም ዝጠፍአ እርይ ቁጽር ኣቢሎም ነዲኦም ዘረክቡ። ኣብ ዓለም ምሉእ ኣብ ዝኾነ ሃገር ወተሃደር ከምዚ ናትና ኣነጋጋር ክብሪ ናይ ሰማእታት ናይ ሓርበኘት ደሊና ዋላ ኣብ መጽሓፍ ኤክስፖርት ኣቲና ኣይንረክብ። ዋላ ኣብቲ ኣሎ ዝበሃል ማዕኸናት ዓለም ዘቐምጣሉ ሙዝየም ኣይትረክብን ኢኻ። ሓያላት ክህልዉ ይኽእሉ፣ ምሳና ዝመሳሰሉ። ከምዚ ዓይነት ቅዲ ዘለዎ፣ ከምዚ ዓይነት መሪሕነት ናትና ግን ክብሪ ዘለዎ ግን ደሊና ኣይንረክብ። ኣሎ ዝብለኒ ሰብ ማይ ክቦ ክእል እየ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ ንግደት ዳግማይ ፈንቅል መላእ ናጽነት እዩ። ነፍሲ ወከፍ ኤርትራዊ ኣብዚ ክትሳተፉ ደውሉ። ክንድውል ከለና ከመይ ኣለኻ ደሓን ዘለኻ ዘይኮነ ተመክሮ ዘለና ወይ ከዓ ምፅራፍ ዘይኮነ ብዛዕባ ናይ ፈንቅልን ብዛዕባ ክንገብሮ ዝግብኣናን ምኽርን ማዕዳን። ሕጂ ምፅራፍ ገለ ኣይኮንና። ምናልባት እቲ ምፅራፍ ሕጂ እንታይ እዩ ግዜኡ ስለ ዘይኮነ ሕጂ ንፃረፈሉ ኣይኮንና፣ ንግደትና እዩ። ኣብ ንግደትና ከዓ ሸጥ ኣቢልና መዓንጣና ኣብዚ ቅድሜና ዘሎ ሽሽ እናበልና ጥጥዑም እናተዛረብና ዝሓለፈ ታሪክ እንዳዘከርና ዝመፅእ ዘሎ ታሪክ ከዓ ክዕቀብ ኣሎ እንዳልና ንቕፅለሉ ምሸት እሞ እንቋዕ ሓጎሰና ዳግማይ ካልኣይ ክፋል ናይ መወዳእታ ሎም ምሸት ከዓ ኣብዚ ኣብቂዕና ኣሎ። ንግደትና ሎሚ ንግደት ፈንቅል፣ ንግደትና ንግደት ሎሚ መን እዩ? ካብ ራስ ቄሳር ክሳብ ራስ ድሜራ ዘሎ ተረተር ባድመ፣ ግንባር ዓልቴና መረብ ሰቲት ኪድ ቀጽል ንቡር እየ 71 ማለት እዩ። እዚ እንታይ እዩ? ዳግማይ ፈንቅል ሓንቲ እናሓዋሩን እቶም ንዓና ንኸይንምዕብል፣ እቶም ንዓና ንኸይንምልጽግ፣ እቶም ንዓና ሰላም ንኸይንረክብ ለይትን ቀትርን ካንሰር ጸኒሖም ካንሰርና ኸ ሙሉእ ሙሉእ ብኦፐሬሽን ናትና ሓኺኽና ዝደርበናሉ 2021 እዩ እሞ እንቋዕ ናብ ዘብቅዓና እሞ ፈይ ናባኹም ኣነ ሓንቲ ሙዚቃ ከጋብዘኩም ሕጂ። ሕራይ ዶ? ስለዚ ሰናይ ምክትታል፣ ብሩኽ ምሸት። እሞ ኣነ ደኣ እንታይ ክጋብዘኩም? ኣነ ደጋብዘኩም ከዓሲ፣ ኦኬ፣ ኦኬ። ኦኬ። እሞ ንኺዳ ዶ? ንኺዳ። ሰላም ሰላም፣ ከመይ ደሓን ዶ? ልዋም። ዋ፣ እንታይ ዘረባ ዳ እዚ? እንታይ ዘረባ ዳ እታ እዚ? እስኪ ገለ ኣሰዓስዓ ግን ዝሒሉ ኣሎ። መን ኢኻ ሓደ ሓሰማ ትሰግድ ዘለኻ? ውፃእ እስኪ ካብዚ ገዛ ውፃእ። ሕማቕ ኣይተዛርብና። መን ኢኻ? ሚዙ ቀለማ ክትከላ ብመሬት ብባሕሪ መእተዊ ተሓሪ ጭብጥ ዋለት ድቕድቕ ርእሲ ምድሪ ዓዳት ዘይብልካ ንኹሉ ተኣሊ ፈንቅል ኢሎምኻ ፈንቅል ኣባ ዳህሪ ፈንቅል ኢሎምኻ ፈንቅል ኣባ ዳህሪ። ሓባሪ ማሕዛብ ማዕዶ ድምፂ መዳፍዕ ክብሕቶ ኣጅብ ተጎሊ ምስ ፎርቶ ማዓስከር ኮይነን ጉቶ ውቕዕካያ እምበር ኣሽቶ ሊላይ ዘቢጥካያ እምበር ኣሽቶ ኣካልካ ነይሩ መድፍዐኛ ጽቡቕ ዝንጽር ታንከኛ ማሕታ ቅንዑ ናብ ፈርዲ ኦራላት ነይረን ሰዓብቲ ኦራላት ነይረን ሰዓብቲ ኣየ ሙባትዒ ወረቲ ኣብ ማእከል ገርግሱ ኣየ ናብ ሳሊና ብማዕዶ ትነጽር ብሬን ሓዊ ዓይና ኣብቲ ከርስ ባሕሪ ባሕርያ ተወርዋሪ ፈጣን ተተቐይሩ መስተንክር መሲሉ። እቲ ንስዋይላ ንሰምሃር ክትከላ ብመሬት ብባሕሪ መእተዊ ተሓሪ ጭብጥ ንጥዋለት ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ተኣሊ ፈንቅል ኢሎምኻ ፈንቅል ኣባ ዳህሪ ፈንቅል ኢሎምኻ ፈንቅል ኣባ ዳህሪ። እቲ ርስዋይላ ንሰምሃር ክትከላ ብመሬት ብባሕሪ መእተዊ ተሓሪ ጭብጥ ንጥዋለት ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ተኣሊ ፈንቅል ኢሎምኻ ፈንቅል ኣባ ዳህሪ ፈንቅል ኢሎምኻ ፈንቅል ኣባ ዳህሪ። ሓባሪ ማሕዛብ ማዕዶ ድምፂ መዳፍዕ ክብሕቶ ኣጅብ ተጎሊ ምስ ፎርቶ ማዓስከር ኮይነን ጉቶ ውቕዕካያ እምበር ኣሽቶ ሊላይ ዘቢጥካያ እምበር ኣሽቶ ኣካልካ ነይሩ መድፍዐኛ ጽቡቕ ዝንጽር ታንከኛ ማሕታ ቅንዑ ናብ ነፈርቲ ኦራላት ነይረን ሰዓብቲ ኦራላት ነይረን ሰዓብቲ ኣየ ሙባትዒ ወረቲ ኣብ ማእከል ገርግሱ ኣየ ናብ ሳሊና ብማዕዶ ትመንጽር ብሬን ሓዊ ዓይና ኣብ ከርስ ባሕሪ ባሕርያ ተወርዋሪ ፈጣን ተጠቒሙ እውን መስተንክር መሲሉ። ብመሬት ታንከኛ ብባሕሪ ባሕረኛ ኣጋርና ኣብ ሰሊና ሓደ ናህሪ ኣሳጉማ ማይ ጸባ ኣብ ዕላማ ፈንቅል እምበር ኮይኑ ስማ ብመሬት ታንከኛ ብባሕሪ ባሕረኛ ኣጋርና ኣብ ሳሊና ሓደ ናህሪ ኣሳጉማ ማይ ጸባ ናብ ዕላማ ፈንቅል እምበር ኮይኑ ስማ ብመሬት ታንከኛ ብባሕሪ ባሕረኛ ኣጋርና ኣብ ሰሊና ሓደ ናህሪ ኣሳጉማ ማይ ጸባ ኣብ ዕላማ ፈንቅል እምበር ኮይኑ ስማ ብመሬት ታንከኛ ብባሕሪ ባሕረኛ ኣጋርና ኣብ ሳሊና ሓደ ናህሪ ኣሳጉማ ማይ ጸባ ናብ ዕላማ ፈንቅል እምበር ኮይኑ ስማ እዋይ ብምድሪ ነይሩ ታንከኛ ኣብ ማእከል ባሕሪ ባሕርያ ጅግና ኣጋርና ጅግናኸ ኣሎ። ኣሎ ሳሊና። ስምዒት ፈንቅል ሰብ ኣዛሪባ፣ ስምዒት ፈንቅል ሰብ ኣዛሪባ። እዋይ መሬት ነይሩ ታንከኛ ኣብ ማእከል ባሕሪ፣ ባሕሪ ኣጂብ። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ ሳዕስዒት መቸም ኣይጽገምን እዩ፣ ሃይድበልኩም ከኣ የለኹም። ስለዚ ኣብቲ ዝሓለፈ ንግደት እንታይ እዩ ነይሩ? ሕጂ ነፍሲ ወከፍ ኤርትራዊ ኖን ከምዚ ኸማይ ታሪኽ ኤርትራ ክገልጽ ዝኽእል፣ ከምዚ ናይ መጽሓፍ ቅዱሳን ወይ ቁርኣን ንበሎ ስለ ዘፍርሓና፣ ዓቕሚ እውን ስለ ዘይብልና፣ ንታሪኽ ኣይኮንናን ንገልጾ ንሕና። ሕጂ ታሪኽና እንታይ እዩ ግን ንሕና ብድብድቡ እዚ ዓመት ዓመት ሕጂ ፈንቅል ንብሎ ዘለና መበል 31 ዓመት ብርሃን ናጽነትና። ሕጂ እዚ ብርሃን ናጽነትና ክንብል ከለና እዚ ምናልባት እዚ ዓመት ዓመት ከይድና እንታይ ንገብረሉ? መጽብዓታትና ንሕድሰሉ ንግደት እዩ። ኣብ ዓድና ብንግደት እንታይ ይበሃል? ንኣብነት ኣስመራ ካልእ ቤተ ክርስቲያን ኣለዎም ወይ መስጊድ ኣለዎም፣ እቲኦም ከዓ ከምኡ እንታይ ገብሩ? ናብ መንደፈራ ከይዶም ነግዱ ወይ ናብቲ ከባቢታት ዓድታት። ሕጂ እዚ ንግደት ዓመት ዓመት ሕጂ እንታይ እዮም ተፈላለዮም ዝነበሩ ሰባት እከብሉ፣ ዝኽርታቶም ሕድስሉ። እዚ ስለ ዝኾነ እዚ ንሕና ኸዓ እዚ ንግደት፣ እዚ ንግደት ናትና ናይ ነፍሲ ወከፍ ኤርትራዊ እዩ። ንግደትና ግን ንሕና ኩሉ ግዜ ክንነግድ ከለና ከምቲ ብኣሞይ ዝበልናዮ ሕምባሻ ሒዛ ክትከይድ ከላ ኣደ ተመንያ እትሰርሖ። ከምዚ ናይ ሎሚ ትገብሮ ዘለዋ እዘን ኣዴታትና ሓርጭ ዝመስል ኣሎ ፈይ ኣቢልካ ንፍሕ ዝበለ ኣብ ፎርኖ ኣቲኻ ንሕምባሻ ብልዑ ከምኡ ይኮነን። ከምኡ ይኮነን ናይ ቀደም ገዓት ዝበሃል ግዒትካ ዘይተኣደነ ገለ ጌርካ ኣብ ሳንዱቕ እዩ ዝቕመጥ፣ ፍርጅ ኣይነበረን፣ ወርሒ ትገብር ክትለኣኽ ተኾንካ። ሕጂ ትፈልጡ ኢኹም ናይ ዓድና ሕምባሻ በሊዕኻ ስለ ዘይጽገብ ንዓዚ ወደይ ክትለኣኽ ኢኻ ኢልካ ሓደ ግንዖ ሕምባሻ ትወሃብ ዋላ ወርሒ ግብር ኣይበላሾን እዩ። ሽጎማንን ሳንዱቕን ጥራይ ዘድልዮ። እዚ ተመኒኻ ትገብሮ ማለት እዩ። ክትነግድ ከለኻ ናብቲ ትነግዶ ታቦት ማለት እዩ። ንሕና ኸዓ ነዚ ንነግዶ ዘለና ታቦት እንታይ ሒዝና ኢና ክንከዶ እዩ ነይሩ ኣብቲ ቀዳማይ ክፋልና። ቀዳማይ ክፋልና ኩሉ ግዜ ታሪኽና ከም ዘለዎ ኮይኑ ታሪኽና ኣብ ምዕቃብ ክንገብሮ ዝግባኣና ኸዓ እንታይ እዩ? ነፍሲ ወከፍ ኤርትራዊ ኣብ ነንሕድሕድ ምክብባር ክምርኮስ ዘለዎ። ምናልባት ናይ ዝኾነ ይኹን ሕጂ ሓደ ሓደ ግዜ ኣብቲ ኣይዲዮሎጂ ሓደ ሓደ ሰብ ድኽም ዝበለ፣ ሓደ ኸዓ ድሓንኩን ዝበለ፣ ሓደ ልዕል ዝበለ ክህሉ ተፈጥራዊ ባህሪ እዩ። ኣደ ኩሉ በሊሕ ኣይትወልድን እያ፣ ኩሉ ኸዓ ጎዲም ኣይትወልድን እያ፣ ኩሉ ጅግና ኣይትወልድን እያ፣ ኩሉ ኸዓ ሕማቕ ኣይትወልድን እያ። እንታይ ይብሉ ኣቦታትና ክምስሉ? ከስዐ ኣደ ጉራጉራ ዝበሃል ኣሎ። ሕጂ እዚ ጥራሕ ኸዓ ዘይኮነ ስደት ዘምፅኦ ኸዓ ኣሎ። ሳዕቤን ናይ ስደት ከ ኣሎ። ሳዕቤን ናይ ስደት እንታይ እዩ? ንጅግና ወኻርያ እዩ ዝገብሮ። ሳዕቤን ናይ ስደት እንታይ እዩ? ንበሊሕ ጎዲም እዩ ዝገብሮ። ሳዕቤን ናይ ስደት እንታይ እዩ? በፂምካ እቲ ሓያል ዝነበረ ሰብ እንታይ? ፈዛዝ ዝገብሮ። ሳዕቤን ናይ ስደት እዩ። ሳዕቤን ናይ ስደት ከዓ እንታይ ይገብር ኩሉ ግዜ? ኦኬ። ሰላማት ኣቡበከር መለይ። መርሓባ ቢክ ሓቢቢ። ሓቢቢ ከመይ እሞ? ኼር። እንኳዕ ናብዛ ሰፈር ጅግንነት፣ ወደባዊት ምጭውቲ ከተማና፣ በሪ ናይ ናጽነት ዝኾነት በዓል ፈንቅል እንኳዕ ኣብቅዓና። ኣሜን፣ ኣሜን። ኣሕቢሩ፣ ኣሕቢሩ። ሰፈር ጅግንነት ሰፈር ጽንዓት ስለ ዝኾነት ዓመት ዓመት ከኣ ክንጽምበላ ኢና። ጸላእትና ከ ደም ደናዕወ ከርእይዎ እዮም። ንኹሎም ኣብ ውሽጥን ኣብ ደገን ዘለና ኸኣ ርሑስ በዓል ፈንቅል ክብል ፈቱ። ኣሜን፣ ኣሜን ይብሉኻ ኣለዉ ኩሎም። ኣጆኹም ከኣ ኣጆና። ሎሚ ስደትና ኣብቂዑ፣ ስደትና ናብ ሃገርና ጥራይ። ዝተረፈና ነገር የለን። ኣጆኹም ኣጆና። እዚኣ ጥራይ ክብለካ ግዜ ከይብለልካ። ዮሃና ኸኣ በለለይ ንኹሎም። ሕራይ ኣቡበከር ሓቢቢ፣ ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ፣ ኣነ እውን ንዓኻን ንመላእ ስድራኻን ዮሃና እንኳዕ ናብ ዘብቅዓካ ይብል። የቐንየለይ። እንኳዕ ኣብቅዓና ሓቢቢ። መርሓባ። ሕራይ፣ ምናልባት ኣብ መንጎ መንጎ ግድን እዩ ናይ ፈንቅል ክንቅበል ኢና። ብዝኾነ እዚ ንሕና ንጽንብሎ ዘለና ኣብዚ ስደት ደምጽኦ ሳዕቤን ናይ ስደት እንታይ እዩ? ሓደ ዓቃል ዝነበረ ኸዓ ሓራቕ ክኸውን ማለት እዩ። ሕጂ ሳዕቤን ናይ ስደት ኩሉ ግዜ ንለባም እንታይ እዩ? ውርደት እዩ። ንዓሻ ግን ንግደት እዩ። ስደት ክልተ ነገር ግን ጠቕሚ ኣለዎ። ክትመሃረሉ፣ ማስተር ክተብለሉ ትኽእል ኢኻ። ኣእምሮ እንተሎ፣ ልቢ እንተሎ፣ ዓቕሊ እንተሎ፣ ትዕግስቲ እንተሎ፣ ግን ንኹሉ እንታይ እዩ? ቅድሚኡ ዘለካ ዘሕለፍካዮ ንዕኡ መሰረት ጌርካ ክትብገስ ኣለካ። ሕጂ ነፍሲ ወከፍ ሓደ ናተይ መሰረት እንተለኒ ኤርትራዊ ዝብል ሕላገት እዩ። እዚ ኤርትራዊ ዝብል ሕላገት ኣብ ጃፓን ከይደ ኤርትራዊ፣ ኣብ ኣሜሪካ ከይደ ኤርትራዊ፣ ኣብ እስራኤል ከይደ ኤርትራዊ፣ ኣብ ኢትዮጵያ ከይደ ኤርትራዊ፣ ኣብ የመን ከይደ ኤርትራዊ። እዚ ደይቅየር እዩ። እዚ ሃገራዊ መንነት ናትና ብደምን ዓጽምን ዝቖመ ሃገራዊ መንነት እዩ። ናይ ነፍሲ ወከፍ ኣሜሪካዊ ኣሜሪካዊ እዩ። ምናልባት ሓደ ክልተ ሰባት ፍኹስ ዝበለ ኣተሓሳስባና ክህሉ ይኽእል እዩ። እንታይ እዩ? ካልኣይ ዜጋ ናሽናሊቲ ዝበሃል ኣሎ። ኣነ እኳ ኣሜሪካዊ ኮይነ፣ ኣነ እኳ ኢታልያዊ ኮይነ፣ ኣነ እኳ እንግሊዛዊ ኮይነ ዝበሃል ኣተሓሳስባ ኣሎ። ኣጉል እዩ። ባህ ክብላ ዱባ ጽብሓላ ዝበሃል ኣዘራርባ ኣሎ። ነዚ ስንፍ ዝበለ ሰብ እንታይ እዩ? ዓቢ ተኣንቲቲ እዩ ዝሕዞ። እንታይ እዩ? ስለ ዘይፈልጦ እዩ። እሱ እንታይ እዩ ተዋሂቡ ዘሎ? ወረቐት። እዚ ወረቐት እዚ ሓንቲ መዓልቲ ካብ መዓልቲ ቅድድ ኣቢሉ ዝድርበየሉ ሰዓት ኣሎ። ሓንቲ ነገር ተገይርካ ነቲ ወረቐት ቀዲዶም እቲ ናሽናሊቲ የለኻ። ሃገራዊ መንነት ናትካ ግን ንስኻ ብትንፋስ ኣለኻ፣ ኣብ ህይወትካ ኣሎ፣ ምስ ሞትካ ኣብ ዓጽምኻ ኣብቲ መቓብርካ ኣሎ። ዋላ ኣብቲ ዝተቐበርካሉ ዓዲ ኤርትራዊ ዝብል ተጻሒፉ ኣሎ። ንዑ ድሕድገካ ሓይሊ የለን። ነዚ ሓይሊ እዚ ሸጥካ ሓይሊ እንዳማትካ ክትደሊ ምሕሳብ ሓደ እንታይ እዩ? ሳዕቤን ናይ ስደት እዩ። ናይቶም ናይ መን? ናይቶም ፍኹስ ዝበሉ ኣተሓሳስባ ዘለና ማለት እዩ። ኣነ ምስ ኩላኹም ኣብዚ ዘለኹም 70 80 ንበሎ 100 ትኾኑ ኣብ ኣተሓሳስባይ ክፈላለ ተፈጥሮኣዊ ባህሪ እዩ። ክፈላለየሉ ዘይግባኣኒ ግን ሓደ ረቋሒ ኣሎ። ሃገራዊ ረብሓን ሃገራዊ ድሕነትን። ብሃገራዊ ረብሓን ሃገራዊ ድሕነትን ግን ኣብ ዋጋ ዕዳጋ ኣነ ምስኹም ኣይንኣቱን ኢና። ምኽንያቱ ኣብ ህይወቱ ዋጋ ዕዳጋ ዝኣቱ ሰብ ጽሉል እዩ ወይ ሕሙም እዩ። ስለዚ ሕሙማት ኣይኮናን፣ ጽሉላት ከኣ ኣይኮናን። እንተኾይንና ኸ ንጋገ ስለ ዘለና። ሃገራዊ ረብሓን ሃገራዊ ድሕነት እዚ እንታይ እዩ? ናይ ሩሕና፣ ትንፋስና፣ ህላዌና እዩ፣ ክብረትና ኸ እዩ። ኣብዚ ምቅዋምን ምድጋፍን ኣሎ ኣብዚ ኣይዲዮሎጂ እዚ ዝብለኒ ሰብ ኖ፣ ምቅዋም ስለ ዘይፈልጦ ጥራይ። እቲ ዝቃወም እንታይ እዩ? ንሃገራዊ ድሕነት ነታ ሃገር ዝሓሸ እዩ ዝብል። እቲ ዝድግፍ እንታይ እዩ? ንሃገራዊ ድሕነት ነታ ሃገር ዝሓሸ እዩ ዝብል። ንሃገራዊ ረብሓ እቲ ዝሓሸ እዩ ዝብል። እቲ ሓደ ኸኣ ንሃገራዊ ረብሓ እቲ ዝሓሸ እዩ ዝብል። እዚኦም የማን ጸጋም እዚኦም። ኣብዚ ዝሓሸ ሕጂ ነንሕድሕድና ክንበኣስ ኣይግባኣናን። ምኽንያቱ ኣነ እንድሕር ኣብ ህይወተይ ወይ ኣብ ህላወይ ዝበኣስ እንድሕር ኣልየ፣ እቲ ምቅዋምን ምድጋፍን ኣይፈልጦን እየ ዘለኹ ኣነ። ሰብ ክቃወም እወ መሰሉ እዩ። ኣነ ምስ ሄኖክ ንዓ ኩላኻ ተሰማማዕ እንድሕር ትብሎ ኮንኩም፣ ሰብ ክንዕልል ከለና እኮ ሂልካ ስምዓኒ ትብሎ ዲኻ ንሰብ? ኣይትብሎን ኢኻ። ናቱ ኸኣ ስምዓዮ። ብዙሕ ዝዛረብ ብዙሕ ይጋገ፣ ብዙሕ ዝሰምዕ ጌጋ የብሉ። ስምዓዮ፣ እንታይ እዩ ትደልዩ ዘሎ? ሕጂ ምናልባት እንድሕር ሰሚዕካዮ፣ ሕጂ እንታይ እዩ ዝብል? እቲ ኣይዲዮሎጂ ናቱ ኣብ ምቅዋም ዝበሃል ስለ ዘየለ፣ ሕጂ እንታይ ትገብር? ኖ፣ ትጋገ ኣለኻ ትብሎ ንስኻ። ከመይ ደኣ እዩ? ሕጂ መጀመርያ ሃገራዊ ረብሓታቱ ንሱ ሃገራዊ ድሕነቱ ሕሊፉ ክህብ የብሉ። ምኽንያቱ ንህይወትካ ዶ እስኻ ወይ ነዴኻ ንሓብትኻ ዶ ትሸጣ ኢኻ ምእንቲ ረብሓኻ? ኣይሽየጥን እዩ፣ ነውሪ እዩ። ምእንቲ ረብሓይ ኣነ ንሓብተይ ንሓወይን ኣነ ሕሊፈ ይህባን እየ። ነደይን ንሓብተይን ብፍላይ። ዋላ ኣብ ክብርታት ናታ ማለት ኣደ በልዋ ወይ ሓብቲ በልዋ። ምእንቲ ረብሓ ክበልዕ ዝበልዖ ስኢነ፣ ዝሰትዮ ስኢነ፣ ዝኽደኖ ስኢነ፣ ገዛ ክራይ መኽፈሊ ኢልንስ ንሓብተይ ኪዲ ኣብ ገለ ስርሒ ክብላ፣ ነታ ኣደይ ኪዲ ብቲ ክብላ፣ እዋ ኣነ ይብላን እየ። ሰብ ይውለድ ይመውት፣ ዋላ ካሕ በል እምበር ክብርታት ኣደይን ሓብተይን ኣነ ይሸይጥን። ስለዚ ኩላህና ከምኡ ዶ ክንከውን ይግባኣና? እወ። ገለ ገለ ሰባት ከ ነዛ ዝድረርዋ ስኢኖም ንሓብቶም ኣብቲ ከድኪ፣ ነዴኺ በቲ ከድኪ ጥራይ ነዚ ከብደይ ምልእለይ ከ ኣሎ ሕጂ። እዚ እንታይ እዚ ሕጂ? ኣጉል ኣተሓሳስባ ዝበሃል ኣሎ። ምኽንያቱ ክብርታት ናይ ኣዴኻን ናይ ሓብትኻን ንዓኻ ጉልባብካ እዩ። ንስኻ በዴኻን ብሓብትኻን ኢኻ ተጎልቢብካ ትነብር። እቲ ብርሃን ኣብ ዓይንኻ ዘሎ ናብ ናይ ኣዴኻ እዩ። እቲ ክብርታት ናይ ኣዴኻ እንድሕር ዘየለ የለን። ወዲ እዚኣ ተኢሎምኻ እኮ ወይ ሓብቲ እዚኣ ተኢሎምኻ እኮ ከቢድ እኮ እዩ። እወ፣ እታ ጸርፊ እንድሕር ከይድና ወዲ እዚኣ፣ ሓዉ እዚኣ እንተኢሎምኻ ሕጂ እንታይ ትፈኩስ ኣለኻ። ሕጂ እቲ ትርጉማ እታ ትግርኛ ኣዘራርባ፣ ዋዕ፣ ወዳ እንድዩ ናይ መን ደኣ ክወስድ ጅግና እንተኾይና። ሓዉ እዚኣ እንድዩ ከመይ ገይሩ ደኣ ጅግና እንድዩ ናይ መን ደኣ ክወስድ ከኣሎ ናይ ፍናን እንድሕር ኮይኑ። ንሕና ኩላህና ኤሪትራውያን ምናልባት ተሰዲድና መጺእና፣ እታ ሓንቲ ንሕና ዝሰሓትናዮ፣ እታ ኮምፓስ እንታይ እያ? ጠቕላላ ጠፊኣ። ምድጋፍ እንታይ እዩ? ምቅዋም እንታይ እዩ? ኣብ ምንታይ እዩ? ኣብ ምንታይ እዩ? ኣብ ዘረባ ኮይኑ። ሕጂ እቲ ዘረባ ከ እንታይ እዩ? ቅድም ቀዳድም ወላ እቶም ሃገራውያን ዝበሃል ቅድም እንታይ ክንፈልጦ ኣለና? ንሕና ዋጋ ዕዳጋ ምስ ሰባት ክንበኣሰሉ ክንጸላሉ ኣብ ዋጋ ዕዳጋ ናይ ሃገራዊ ረብሓ እዩ። ሃገራዊ ድሕነት ናትና ኸ እዩ። ሃገራዊ ድሕነት ክንብል ከለና ናትካ ሃገር ከመይ ጌርካ ተድሕና? ንድሕነታ እንታይ ዋጋ ትኸፍለላ? ንድሕነታ ንህላዊኣን ከ ከመይ ጌርካ ትከላኸለላን ከመይ ጌርካ ተጸብቓን ከኣ ንብል። ሕጂ እቶም ገሊኦም ዝበልናዮም ነዲኦም ኣብ ቁማር እትዮም ወይ ንሰበይቶም ኣብ ቁማር እትዮም ንሃገር ባዕላ ትፈልጥ። እንታይ ደኣ ጥራሕ ሄኖግ ኣብቲ ኩርሲ ዘሎ ምስ ኩርሲ ዕልው በል። ብድሕሪኡ ኸ ኣንታ ጥራሕ ንደረር። ድሕሪኡ ኸ ባዕል ፍልጥ። ስለምንታይ? ሕጂ እዚኦም ብዛዕባ ሃገርን ብዛዕባ ሃገራውነትን ሃገራዊ ረብሓን ሃገራዊ መንነትን ኣይፈልጡን እዮም እዚኦም። ሕጂ ንሕና ኸ እቶም ምናልባት ሕጂ ሓደ ሓደ ሰባት ተጨኒቖም ዝጻረፉ ሰባት ተቃወምቲ ከዓ ንረክብ ኢና። ኣነ ዕድለኛ እየ ምስዞም ተቃወምቲ ብዙሕ ብኣፉ ጠራዕራዕ ክብል እምበር ብውሽጢ ንዓይ ኣነ ዝቃወምኒ ተቃዋሚ ረኺበ ኣይፈልጥን። ብፍላይ እዞም ትሕቲ ዕድመ ንዓይ ሓቂ ኸ እየ ዝፈቱ ኣነ። ተቃዋሚ እዮም ኢለ ሰብ ኣይጸልእን እየ ኣነ። ምቅዋም ግን እንታይ እዩ? ንሃገራዊ ረብሓ ኣብ ዋጋ ዕዳጋ እቱ ድዩ ኣይእቱን? ሕጂ ኖ ጥራሕ ትኡ ዘሎ ዲክታተር ዶ ስርዓት ዝበሃል ዘራርባ። እዚ ሕጂ እንታይ እዩ? ከምዚ ሃገራዊ መንነት ናተይ ገዲፈስ ኣሜሪካዊ ዝብል ናሽናሊቲ ወሲደ፣ ኣነ እኮ ኣሜሪካዊ እየ፣ ዝሕዘኒ የለን ኣብ ኤርትራ ተኸይደ፣ ኣነ እኮ ፍሉጥ እየ ትብል። ወረቐት ኢኻ ሒዝካ ትኸይድ ዘለኻ። ኣሳሰን ኣብ መወዳእታ ኣብ ደምን ዓጽምን ተመጺኻ ግን የለኻን ኣብ ኣሜሪካ ስኻ፣ ዋላ ኣብ ጉግል ኣትዮም ኣይረኽቡኻን እዮም። ሓደ ኩርኩር ነይሩ ናይ ኤሪትራ፣ ሓደ ዒሉ ነይሩ ናይ ኣፍሪቃ ኢሎም እዮም ንዓኻ ዝድርብዩኻ። እዚ ደይከሓድ ሓቂ እዩ። ከልብን ሰብን ሓደ ኣይኮነን። ንስኻ ሰብ ዝገብረካ ሃገራዊ መንነት ክሒድካ፣ ከልቢ ዝገብረካ ሃገራዊ መንነት ክትመርጽ ከኣ ፍቓድ ኣይኮነን። ክትሕዞ ንመገሺ ወረቐት ተጠቐመሉ። ብእኡ ክትንየትን ክትንየሓን ግን ኣይግባእን። ምናልባት እንድሕር ተቕልቡ ኾንኩም፣ ኣነ ንእግሪ መገደይ ብዙሕ ኣቕልብ እየ። ንፉዕ እንድሕር ኮይኑ፣ ሳክሰስፉል እንድሕር ኮይኑ ኣብዚ ሓደ ስደተኛ ብሉጽ እዩ በቶም ዝነብረሎም ዓዲ። በቃ ሃገራዊ መንነት ናቱ እቶም ዋላ እቲ ደም እዮም ዝቕይርዎ። መን ከምኡ እዮም ዝብሉ? ሕማቕ ተኾይነ ኸ ጉሕፍ ኣቢሎም ንዓቢ። ኣይናትናን ኢኻ ደይ ወረቐትና ሂብናካ ኣብሉኻ። ሓቆም። ነቲ ንፉዕ ኸ ምእንቲ ረብሖኦም ክብሉ ሰማይ ጠቀስ ክብርታት ህብዎ። እንታይ ስለ ዝኾነ? ብሉጽ ሳክሰስፉል ስለ ዝኾነ። ንሕና ኤሪትራውያን ሕጂ ኩሉ ግዜ እንታይ? እዚ ሓደ ትምህርቲ ክንመሃረሉ ዝግባኣና ኣብ ስደት እዩ። እዚ ስደት እዚ ሳዕቤኑን ጉድኣቱን እንድሕር ፈሊጥና፣ እዚ ሓደ ኸኣ እንታይ ኢና ንብል ዘለና? እዚ ምቅዋም ምድጋፍ ንምንታይ እዩ እንድሕር ኢልካ፣ ለባም እንድሕር ኮይንሱ፣ ንህላወ ኤርትራ፣ ንብልጻገ ኤርትራ፣ ንናጽነት ኤርትራ፣ ንሃገራዊ ድሕነት ናታ ንኤርትራ ክኸውን ኣሎ። ሕጂ እቲ ምቅዋም፣ ምናልባት ሕጂ ኣነ ዶክተር እየ ድብል፣ ናይ ሓሶት ቆቢዕ ዝሰቕሉ ብዙሓት ኣብዚ ሰሚዐ። ጀነራል የብሉኻ። ተሓቢኦም ድዮም ኣብ ጉድጓድ ኣምጺኦሞ፣ ሓርጭ ድዮም ሰፊሮምሉ እቲ ጀነራል ኮነሬል ከኣ ኣነ ኣይፈልጥን እየ። ምኽንያቱ ብጅግንነት ክኸውን ይኽእል እዩ። ሓደ ኣድጊ ደይ ጸሪዕ ኢሉ እኮ ምትሓዝ ክኣብየካ ይኽእል እዩ። ከምኡ ዓይነት ጅግንነት ነይርዎም ክኾኑ ይኽእል እዩ። ኣብዚ ውሽጢ ሓንጎሎም እንተሪኢኻ ግን እቲ ዝዛረብዎ ኣይ ናይ ጀነራል፣ ኣይ ናይ ብርጋዴር፣ ኣይ ናይ ሓደ ሻለቃ መለቃ ድብሎ በቲ ቋንቋ ናቶም ወላ ሓንቲ ድየለ። ዶክተር ከኣ ብለካ ሓደ ግዜ ምናልባት ዶክተር ናይ ምንታይ ዶክተር? ጋዜጠኛ ብለካ ሓደ ናይ ምንታይ ጋዜጠኛ? ኣክቲቪስት ብለካ ናይ ምንታይ ኣክቲቪስት እዩ? ነፍሲ ወከፍ ሰብ እዚ ጸጉረይ ትሪእዎ ኣለኹም፣ ጸጉረይ ጸጉሪ እዩ በቂሉ። ብልዕሊኡ ቆቢዕ ክሰቕለሉ ይኽእል እዩ። እቲ ቆቢዕ ግን ንናይ ታሕቲ ሓንጎለይ ደማእኸለ ክኸውን ኣለዎ። ንሽም ጥራይ ኣብዚ ስቕ ኢልካ ከም ናይ ኣበይ ጠራራ ኣብዚ ምጽሓፍ ኣይኮነን ዶክተር እየ ጀነራል እየ። ምኽንያቱ እዞም ኩሎም እንድሕር ሪኢኹሞም ምሁራት ኢሎም ዝዛረቡ ዋላ ተጋደልቲ ንበሩ ዋላ ገለ ንበሩ ንሕና ምእንቲ መጎጎ ትሕለፍ ኣንጭዋ ዝበሃል የለን ኣባና። ምኽንያቱ ብሉጻት ሕሩያን ክንከፍል ከለና ምእንቲ መጎጎ ትሕለፍ ኣንጭዋ እንድሕር ኢልካ እዚ ስቕ ኢልካ ሕኸኸኒ ክሓከካ ዝበሃል ከምኡ እዩ ዝበሃል ኣብ ሃገር ክህሉ የብሉ። ኣዴኻ እንድሕር ተጋግያ ኣቦኻ ክሽጎጥ ኣለዎ። እዚ ናይ ሃገራዊ ረብሓ ዋጋ ዕዳጋ ስለ ዘይምእታው። ምእንቲ ሃገር፣ ምእንቲ ኣዴኻ እንድሕር ሃገር ትሸይጥ ኮንካ፣ ምእንቲ ኣቦኻ እንድሕር ሕጊ ናይቲ ሃገር ተፍርስ ኮንካ፣ ንስኻ ሕጂ ሃገራዊ ኮንካ። ሃገር ናይ ሃገራውያን እምበር ሃገር ናይ ኣቦኻን ናይ ኣዴኻን ኣይኮነትን። ሃገር ክትቀውም ከላኻ ብሉጻን ሕሩያን ተኸፊሎምላ፣ ንስኻ ብሉጻን ሕሩያን ዝተኸፍሉላኻ ማዕረ ከም ስኒ ኣድጊ ነፍሲ ወከፍ ኤርትራዊ ዝተጋግየኻ ቤት መእረሚ ኣዴኻ ኹን ኣቦኻ። እዚ እንድሕር ኮይኑ ንሕና እንታይ ንኸውን ኣለና? እንተደገፍና የምሕረልና፣ እንተተቃወምና የምሕረልና። እቲ ጸገም መጺኡ ዘሎ ሓይልታት ኤርትራ ክድምሰሱ ኣለዎም፣ መንግስቲ ኤርትራ ክዓኑ ኣለዎ። ኣነ ኤርትራዊ እየ፣ ምሁር ናይ ኤርትራ ወኪሉ። ሕጂ ዝኾነ ተቃዋሚ ምሁር ኣጋጢሙኩም ፈልጥ? ክምካሕ ክጀሃር ኢለ ኣይኮንኩን። ኣነ ምሁር ተቃዋሚ ርእየ ኣይፈልጥን ስጋ ሕጂ። ካብ ቀደም ድብለ ሕጂ ኸኣ ክደግመልኩም። ምሁር ተቃዋሚ ስጋ ሕጂ ኣጋጢምኒ ኣይፈልጥን። ምኽንያቱ እሱ ምእንቲ ከብዱ፣ ምእንቲ ረብሕኡ ክብል ነዲኡን ነቦኡን ዝሸይጥ ግን ርእየ። ወይ ከዓ ውልቃዊ ጽልኢ እንተሎ ንሄኖክ ክጠፍእ ኣለዎ ብሉ። ሄኖክ ጠፊኡ መን እዩ ክበኽየለይ? ቻይናዊ፣ ኣሜሪካ ወላ ኢትዮጵያዊ ጎንደራዊ? ንስኻ ምቅዋም ምድጋፍ ኣይትፈልጦን ኢኻ። ሓውኻ ሸጥካ፣ ሓውኻ ቀቲልካ ክቃወም እየ ትብል ተሕር ኮንካ፣ እሞ ኺድ ኣብ እዘን ጽልም ዝበላ ሃገራት ወይ ኣብዘን ካልእ ህቱን ቡትን ዝበሃላ ኮይድካ ተሓራረድ ማለት እዩ። ምሁር ተቃዋሚ እንተዝህሉ፣ ዘን ክልተ ነገር ጥራሕ ቅድም ከተግብር ኣለዎ። ኣነ ኤርትራዊ ሃገራዊ መንነት ኣለኒ ተቃዋሚ እየ እንተኢልኒ፣ ንሃገራዊ ረብሓን ንሃገራዊ ድሕነትን ግን ሕሊፉ ክህብ ኣይግብኦን። መን ይኹን መን፣ ጻዕዳ ኹን ብጫ፣ ዋላ ጸሊም ይኹን ቀጠልያ፣ ልክዕ እንታይ ክመስል ኣሎ? ምእንቲ ትካቦን ምጽወታን፣ እወ፣ ኣብ ትሕቲ ድኾነ ይኹን እግሪ ኣይንሰግድን ኢና። ንሕና ንሕና ክንመስል እምበር፣ ንሕና ምእንቲ ትካቦን ምእንቲ ምጽወታን፣ እወ፣ ንኻልኦት ሃገራት ክንመስል ኣይንደልን። ኣብቲ ጽንኩር ኩነታት እዩ፣ ኣብቲ ጥሜትን ዕርቃንን ዝመልኦ እዩ፣ ኣብቲ ሓጋዚ ዘይብሎም ኣቦታትና እዩ። እዚ ተቃዋሚ ተባሂሉ ካብ ጀብሃ ዝተፈልየ ህዝባዊ ሓይልታት ኮይኑ ህዝባዊ ግንባር ዝኾነ፣ ህዝባዊ ግንባር ኮይኑ ከዓ መንግስቲ ኤርትራ ዲሞክራስን ፍትሕን ኮይኑ ሕጂ ዝቐውም ዘሎ ወይ ኣብታ ሃገር ዘሎ ምጽወታን ምትኳብን የለን እዚ። ምኽንያቱ ምእንቲ ሃገር እንድሕር ኮንካ፣ ሃገራዊ ረብሓታትካ ምእንቲ ትኳቦ እንድሕር ትህብ ኮንካ፣ ከምዞም ሕጂ ምሁራት ኢና ኢሎም ዝዛረቡ፣ ኣነ ብመትከል ዶክተር ዝበሃል ክህልዎም ይኽእል እዩ። እንተ ቀዲሖም ድዮም ሓሊፎም፣ እንተ ሸምዲዶም ድዮም ሓሊፎም፣ እንተ ገዚኦም ድዮም፣ ኣነ ኣይግድሰንን እዩ። እቲ ማዕርጎም ከም ማዕርግ ኣነ ኣይግድሰንን እዩ። በቲ ብቕዓት እዮም። ግን ኣነ ዶክተር ዝበሃል ምሁር ረኺበ ኣይፈልጥን እየ። ወላ ሓደ ጸሓፊ ዝበሃል ኣጋጢምኒ ኣይፈልጥን። ኣብዚ ኣጋጢምኒ፣ 7 ዓመት ኣለኹ ኣብዚ ሜድያ። ኣጋጢምኒ ኣይፈልጥን፣ ዋላ ሕልፍ ክብል ከለኹ። ሕጂ ምናልባት ንጽልኢ ኢለ ዶክተር ክስተኸ፣ ጀነራል ክስተኸ ክትብሉ ትኽእሉ ኢኹም። ጀነራል ስም ዲኹም ትደልዩ ዋላ እቲ ናይ ጀነራል ኣይዲዮሎጂ? ጀነራል እንድሕር ኢልኩም፣ ጀነራል ፍላስፋ ወዲ ኤፍሬም ኮፍ ኣቢለ ኣብዚ ሓንጎለይ ክገብሮ ክእል እየ። በዚ ሓደ ጎነይ ከ ካልእ ከምጽእ ኣለኒ ንዕኡ ዝወዳደሮ። ንዕኡ ዝወዳደሮ ክመጽእ ኣለኒ። ምኽንያቱ ኩሉ ግዜ ንሕና ሓደ ነገር እንድሕር ኣምጺኻ በዚ ጸጋምካ ኸ እንታይ ንኽጥዕመና ሓሳቡ በዚ ሓደ ኸ ካልእ ኣምጸላ። ኣነ ጀነራል እንድሕር ኢሎም ንሓደ ኣምጽእ ኣቢለ ጀነራል ስብሓት በዚ የማነይ ኮፍ ከብሎ በዚ ኸ መወዳድርቱ ናቱ ከምጽእ ኣለኒ። መን ኣሎ ረኺበ? የለን። መን እዮም ክትብሉ? መስፍን ሓጎስ ምስኡ ተጋዲሉ ዶ ገለ? ዋ፣ ደይኮን። መስፍን ሓጎስ ወላ ሓንቲ የብሉን ኣብቲ ናይ ጀነራል ድብል ስራሕን ኣይዲዮሎጂን ወላ ሓንቲ ነገር የብሉ። ምስኡ ደራኽብ የብሉ። ኣብ ንግሆ የብሉ፣ ኣብ ምሸት የብሉ፣ ኣብ ቀትሪ የብሉ። ምኽንያቱ ነዘን ክልተ ነገር ሃገራዊ ረብሓን ሃገራዊ ድሕነትን የብሉን እዚ ሰብ እዚ። ስለዚ እንታይ እዩ? ቤት ጽሕፈቱ ኣብ ከብዱ በሊዑ ንሓመዱ ጥራይ እዩ። ስለዚ ናይ ጀነራል ድብል ዋ፣ ካብ ንዕኡ ንሓደ ሃገራዊ ኣገልግሎት ትማሊ ዝኸደ ንሃገረ ኢሉ ኣብቲ ግንባር ብሬ ደሎ ትዎ ያ። ምኽንያቱ የለን ምስኡ ኣብኡ ከወዳድርስ ክረክብ ኣይክእልን እየ። ካልእ ዶክተር ገለ ኢልኩም ክተምፁ ትኽእሉ ኢኹም። ምስ ዶክተር ላይነሽ ኣምፂአ ኮፍ ከብለልና ኣነ፣ ወይ ምስ ዶክተር ፍቓዱ ኮፍ ከብለልና ኣነ። ምስኦም እየ ኣነ ከወዳድሮም ዘለኒ። ኣወዳዲረ እንታይ እዮም እዚኦም እንታይ ገብሩ ነይሮም፣ ሕጂ ኸ እንታይ ገብሩ ኣለዉ? ሃገረይ ስልማተይ ብዘይ ውላድ ስጋዕ ሕጂ ለይትን ቀትርን ናይ ጡረታ ወፂአን ደይዕርፋ እንድሕር ናብ በዓል ላይነሽ ዝርኢ ድየ ኮይኑ? ስለዚ ምስ ላይነሽ በዚ ጸጋማይ ከዓ ሓደ ከወዳድር ኣለኒ። ሃገር ትሸየጥ፣ ትጥፋእ፣ ትደምሰስ፣ ሰራዊት ትደምሰሱ፣ ይጥፍኡ እንድሕር ዝብለኒ ኮይኑ፣ ነቲ ናይ ጸጋመይ እንታይ እዩ? ዶክተር ኣይኮንካ። ስለዚ ግደፎ፣ እቲ ሽም እንታይ ገደሰካ? ኣብ ምውድዳር ክጥዕመና ኣነ ከምኡ እየ ድኸይድ ኣነ። ስለዚ that's why ኣነ ምሁር ተቃዋሚ ረኺበ ኣይፈልጥን እየ። እንታይ ደኣ ኢኻ ትረክብ እንተ ሓሳዊ ተቃዋሚ። ሓሳዊ ተቃዋሚ ግን መሊኡ ደየለን ዘይነበረን ዝዛረብ። ኣብ ኤርትራ ሽግር የለን ማለት እዩ ኣይኮነን፣ መሊኡ። ሽግር ዳ ኣብ ገዛ እንዳ ሄኖክ ከማን መሊኡ ኣሎ። ወመሊኡ ኣሎ። ኣብ ነፍሲ ወከፍ ሃገር ሽግር ኣሎ። ሽግርና ግን መን እዩ ዝፈትሖ እዩ ትሕቶ። ፍላስፋ ወዲ ኤፍሬም ኣብዚ ኮፍ ኣብሎ። ገዛ ሰሪሖም እንተሂቦምኻ፣ ኣብቲ ውሽጢ ገዛ ምስ ኣተኻ፣ ካልእ ኣማኻሪ ኣየድልየካን እዩ። እንታይ እዚ ኸኣ ኣርማድዮ፣ እዚ ኸኣ ክሽነ ኢልካ ተቐምጦ እዩ። እሱ ኸኣ ኣነ ምስኡ እየ ድኸይድ። ስለዚ ኣነ ሃገራዊ ረብሓይን ናይ ውሽጠይን ኣነ ኣብ ዋጋ ዕዳጋ ክእትወሉ ድኽእል ምኽንያት የብለይን። ስለዚ ሓቂ እሱ እዩ። ኣብ መቐለን ኣብ ኣኽሱምን ኣብ ዓድዋን ኮይዱ ወይ ኣብ ኣሜሪካን ኣብ ጃፓንን ኮይዱ ሃገር ክሸይጥ እንድሕር ድውዕል ኮይኑ ንዓይ ዶክተር ኣይኮነ፣ ሓቀኛ ሰብ እውን ኣይኮነ። ኣብ ባሕሪ ሁማን ትራፊክን ክሰርሕ እንድሕር ትውዕል ኮይኑ እዚ ንዓይ ኣነ ዝኾነ ይኹን ምሁር ናይ ኤርትራ ኣይኮነ፣ ኣይጠቕመንን እዩ። እዚ ምሁር ከ የለን። ዛትስ ዋይ ሕጂ ንሕና ዕድለኛታት ኣይኮናን ድብለኩም ኣነ። ዕድለኛታት ኣይኮናን። ተቃዋሚ ማለት እኮ መስሓል ማለት እኮ እዩ። ተቃዋሚ ግን ኤርትራ የብላን። ድስሕሉ ርእየ ኣይፈልጥን እያ። ክልተ ውድባት እኮ እየን ነይረን ኣብ ኤርትራ። ተጋድሎ ሓርነት ኤርትራ ናቱ ኣይዲዮሎጂ ነይርዎ። ህዝባዊ ሓይልታት ካብኡ ወፂኡ ናቱ ኣይዲዮሎጂ ሒዙ። እዚአን ክልተን መስሓል ተሳሒለን ተሳሒለን፣ እታ ሓንቲ ስዒራ፣ እታ ሓንቲ ኸዓ ተሳዒራ። ከምኡ እንተዝህልወና ጽቡቕ እኮ እዩ። ኣብዚ 21 ክፍለ ዘመን ዘለናዮ፣ ገሊኦም 20 ዓመት ዝተቐመጡ፣ ገለ 40 ዓመት ዝቀመጡ፣ እቶም ዝቃወሙ ትሪኦም። ኣብዚ ዓዲ ኣብ ሓደ ጣውላ ክባልዑ እዮም ዝደልዩ። ንምንታይ ግን? ንሃገራዊ ረብሖኦምን ንሃገራዊ ድሕነቶም። ክልቲኦም ንሃገራዊ ረብሖም ንሃገራዊ ድሕነት ኣብዛ ጣውላ እዮም። በቲኣ ኸይዶም ግን ይበልዑ ሰትዩ። ኣብዚኦም ዓዲ እናተቐመጥኩ፣ ምስኦም እናተቐመጥኩስ ካብኦም ዘይመሃር እንታይ ኢልኩም ትጽውዕኒ? ጭራ ዘይብሉ ኣድጊ። እዋ፣ ከምኡ ኢልካ ኢኻ ትጽውዕኒ እዚ ሰብ እዚ። ጭራ ዘይብሉ ኣድጊ ኢኻ ትብሎ። ኣብ ቀዳማይ ዓለም ከሎ ንሕግታት ቀዳማይ ዓለም ዘይፈለጠ ብጀካ ዲሞክራሲ ጥራሕ ዝብል ኣብ ሓንጎሉ መፅዩ። ስለዚ ሕጂ እንታይ? ዲሞክራሲ፣ ዲሞክራሲ፣ ዲሞክራሲ። ከምኡ የለን። ሕጂ ነፍሲ ወከፍ ኤርትራዊ ኣብ ልእላዊ መሬቱ እንድሕር ዘይጣበቕ ኮይኑ እንታይ ኢኻ ክትብሎ? ኤርትራዊ ኣይኮነን እዩ፣ ግን ኣተሓሳስባ ናቱ ኣይፈልጦን እዩ። ስለዚ ኣተሓሳስብኡ ክቕይር ኣለዎ፣ ክእረም ኣለዎ፣ ወይ ከዓ ኣፉን እግሩን ክእክብ ኣለዎ። ንኣብነት ን20 ዓመት ልእላዊ መሬትና ተዘሚቱ ኢና ክንብል ዘለና። ሕጂ ባድመን ከባቢኣን ኢሮብን ከባቢኣን ን20 ዓመት ብሉፃን ሕሩያን ዝኸፈልናሉ ሃገረ ኤርትራ ደቃ ዝኸፈለትሉ ኣዕፅምቲ ሰማእታት ኣብ መካነ መቃብር ዘይኣተውሉ ስጋዕ ሕጂ በጀካታ ንግዚኡ ሓመድ ኣዳም ዝለበሱላ። እዚ ልእላዊ መሬት ናይ መን እዩ? ናይ ኤርትራዊ። ልእላዊ መሬት ኤርትራ ንመን እዩ? ንኤርትራዊ ሃገራዊ መንነት ዘለዎ ተቃዋማይ ይኹን ደጋፊ። ብዛዕባ እዚ ልእላውነት መሬት ዘይጣበቕ እንተኾይኑ ተቃዋሚ ኮይኑ ደጋፊ፣ ስለዚ ሕጂ እንታይ እዩ? ምቅዋም ኣይፈልጦን እዩ፣ ደጋፊ እውን ኣይኮነን፣ ምድጋፍ እውን ኣይፈልጦን እዩ። ስለዚ ንምንታይ ኢኻ ትቃወም ዘለኻ? ልእላዊ መሬት ናትና። ልእላዊ መሬት ናትካ ኣሕሊፍካ እንድሕር ትህብ ኮንካ ንሰበይትኻ ኣሕሊፍካ ትህብ ኣለኻ፣ ንሓብትኻ ኣሕሊፍካ ትህብ ኣለኻ፣ ካልኦት እናተጋሰስዋ ትም ኢልካ ትርኢ፣ ነዴኻ ኣሕሊፍካ ትህብ ኣለኻ። እዚ ምቅዋም ድዩ ሕጂ? ኣይኮነን። ኤርትራዊ ኮይነ ወላ ደጋፊ ኮይነ እኮ ነዚ ጉዳይ እዚ ብኸመይ ተታሒዙ ኣሎ? ተዘሚቱ ነይሩ። ልእላዊ መሬትና ክሕዝነኒ ኣለዎ፣ ከብክየኒ ኣለዎ፣ ከጉህየኒ ኣለዎ። ምኽንያቱ ብሉፃን ኣሕዋተይ ገንሸል ዝተኸፍልሉ መን እዩ ደቂስዎ ዝሓድር ክብል ኣለኒ። ደጋፊ ይኹን ተቃዋሚ ብዛዕባ እዚ መሰል ናተይ ነፍሲ ወከፍ ዋላ ነቲ ኣነ ኣብቲ ስልጣን ዘሎ ይፅላኣያ ይፅላኣዮ፣ ብዛዕባ መሬት ግን ዋጋ ዕዳጋ ዝበሃል የለን። ስለዚ ብዛዕባ እዚ ዋጋ ዕዳጋ ዝዛረብ ተቃዋሚ ሰሚዕኹም ትፈልጡ? ምሁር ይኹን ዘይተማህረ ሰሚዕኹም ትፈልጡ? ምሁር እንተዝኸውን ቅድም ልእላዊ መሬታ ምዓቀበ። ምኽንያቱ ልእላዊ መሬትካ ዋጋ ዕዳጋ የእቶን እዩ። ኣብ ዋጋ ዕዳጋ የእቶን እዩ። ሃገራዊ ረብሓታትካን ሃገራዊ መንነትካን እንድሕር ልእላውነትካን ዘይትዕቅብ ኮንካ ንምንታይ ትቃወም ኣለኻ? እንታይ እቲ መቃወሚኻ ዕላማ? ንምንታይ ትድግፍ ኣለኻ? እንታይ እዩ መደገፊኻ ዕላማ? ምፍላጥ ኣገዳሲ እዩ። ስለዚ ንዓና ክፈላልየና ዝኽእል ኣብዚ ሃገራዊ መንነት እንታይ እዩ እንድሕር ናይ ስነ ሓሳብ ጥራይ እዩ። እዚ ስነ ሓሳብ እዚ ኸ ንሃገር ዘይጠቅም እንተኾይኑ እዩ እምበር ንሃገር ዝጠቅም ኣነ እዚ ጎዲሉ ኣሎ እዚ ክምላእ ኣለዎ፣ ንስኻ ኸዓ እዚ ጎዲሉ ኣሎ እዚ ክምላእ ኣለዎ ኢኻ ክትብል ዘለካ እምበር ጠቕላላ ኣብቲ ስልጣን ዘሎ መንግስቲ ይፍረስ እሞ ከምዚ ናይ ቀዛፊ ምስ ቀተልናዮ ካብ ኣሜሪካ ካብ ኢትዮጵያ ከመይ ዝመሰለ ቆቢዕ ዝተኸድነ ጋዜጠኛ ሓሰና ዝመርሖ ዶክተር በረኸት ዶ ኣሰፋው ዶ ወላ ዓንደ ብርሃን ዝቐደሶ መንግስቲ ክንመርፅ ኢና ኢልካ ምሕሳብ ግን ኣይ ናይ ኣእምሮን ኣይ ናይ ጣቋን ምቅዋም ኣይኮነን። እዚ ምቅዋም ኣይኮነን። ምቅዋም ቅድም ቀዳድም ነዚ ልእላዊ መሬትና 20 ዓመት ተኣጊዱ ከሎ ብዛዕባኡ ክዛረብ ሰሚዕኹም ትፈልጡ ሰብ እንተለኹም ዋ ተቃዋማ ይበልዎ። ኣይዛረቡን እዮም ግን ተገምጢሎም ሕጂ ንሕና ኣብ ጎኒ ትግራይ ኣለና እያ ትብል እታ ናይ ሎሚ ምሸት ኣርእስትና። ኣበይ ደሎ? መሬት ትግራይ ተወሪሩ ሰራዊት ኤርትራ ክወፁ ኣለዎም። መን እዩ እቲ ከምኡ ዝብል? እቲ ትግራዋይ ከምኡ ተበለ ተንገራርዐ ናቱ ድሌት እዩ፣ ከም ድሌቱ። ንሕና ግን እቶም ኤሪትራውያን ኢልካ ብስም ኤሪትራዊ ክትዛረብ እንድሕር ኮንካ፣ ንሕና ልእላዊ መሬትና 20 ዓመት ዝሓዝዎ ኣምሊስናዮ ኣለና። ነዚ ልእላዊ መሬትና ሒዝዎ ዝነበረ ጸላኢ እንተስ በናፊጥ፣ እንተስ ብግንባሩ፣ እንተስ ብማዕኮሩ፣ እንተስ ብኽሳዱ ሓኒቕና ካብኡ ኣሊናዮ ኣለና። እዚ ልእላዊ መሬትና መሊስና ዶ? ኣብ ልእላዊ መሬትና ከለና ነቲ ልእላዊ መሬትና 20 ዓመት ሒዝናዮ ዝነበርና ናብኡ ንምንታይ ትምለሱ ዝብል ተቃዋሚ ከ ተቃዋሚ ኢልኩም ትሓስቡ? ንምንታይ ተቃዋሚ ኮንካ ትብሎ? እዚ ተቃዋሚ ኣይኮነን እዚ። ኤርትራ ኣብ ልእላዊ መሬታ መሰል ኣለዋ። ንግሆ ድዩ ምሸት ድዩ ብቀይሕ ድዩ ብጸሊም ድዩ ብጸልማት ድዩ ብብርሃን ድዩ ልእላዊ መሬታ ከተውሕስ መሰል ኣለዋ። ነቲ 20 ዓመት ተጎቢጣቶ ዝነበረት በቲ ዝጥዕማ ሰዓትን ዕለትን ልእላዊ መሬታ ሒዛቶ ኣላ። ነዚ ልእላዊ መሬት ናትናስ ናይ ትግራይ ድዩ ተቃዋሚ ኣሎ? ናይ ትግራይ ድዩ ተቃዋሚ ኣሎ? ካብዚ ክወፅእ ኣለዎ እኳ። እሞ ተቃዋሚ ይኮንካ ንስኻ። ካብ ልእላዊ መሬትካስ ሰማእታትካ ዘለዎ ካብዚ ክወፅእ ኣለዎ ኢልካ ሰላማዊ ሰልፊ ትገብር። እዚ ሕጂ ምቅዋም ዝበሃል ኣይትፈልጦን ኢኻ ዘለኻ። ምድጋፍ ዝበሃል እውን ኣይትፈልጦን ኢኻ ዘለኻ፣ ኣይትፈልጥዮን ኢኻ ዘለኻ፣ ኣይፈልጦን እየ ዘለኹ። ልእላዊ መሬት ናትካ እንድሕር ዘይተኽብር ኮንካ፣ ከምቲ ዓንተወይ ዝበልኩም ወረቐት ናይ ኣሜሪካ ኣሚንካስ ደምን ዓጽምን ናትካ ትንዕቕ ማለት እዩ። ዓሻ ሰብ እኮ ምስ መን ይበኣስ መስለኩም? ዓሻ ሰብ ጓና ፈትየሉሲ ሓዊ ጸልእ ማለት እዩ። ጓና ኣፍቂረሉስ ሓዊ ጸልእ፣ ሓዊ ሓሚ። ዓሻ ሰብ ካሲ ንኣሜሪካ ነብር ኣለኹ እሞ ጽቡቕ ፋታ በልዕ ኣለኹ፣ ጽቡቕ ገለ ተባሂሉስ ነታ ምጭውትን ሕሪትን ዝኾነት ሓመዳ በሊዑ ወይ ሓመዳ ኣንገራሪዑ ዝዓበየላ ሃገርን ኣደን ይጸልእ ማለት እዩ። ስለዚ ዓሻ እዩ። ንኤሪትራ ኣነ ክሓምያ ሕልናይ ከፍቅደለይ የብሉን። ዋላ 10 ግዜ ፍተዎም ኣሜሪካውያን ይኹኑ ጃፓናውያን፣ ዋላ ኢትዮጵያውያን ይኹኑ ዋላ ኡጋንዳውያን፣ 10 ግዜ ይፍተዎም። ኣደይ ግን ኣሕሊፈ ሒምያ። ኣብ ኤርትራ ሽግር ኣሎ፣ እወ ኣሎ። ሽግር ስለ ዘሎ ግን ኣብ ገዛ እምበር ኣብ ገዛ እንዳ ሰብ ከይደ ግን ኣይሓምያን እየ ንዓደይ ኣነ። እወ፣ ኣነ ኣይሓምያን እየ። እንድሕር ምሕማይ ጀሚረ፣ ሓዉ ገዲፉስ ዓሻ ዘፍቅር ሰብ ማለት እዩ። እቲ ዘይረብሕ ሰብ እዩ። ምስ ጓና ኮይኑ ሓዉ እንድሕር ዝሓሚ ሰብ ኮይኑ፣ ንመን እዩ ዝቐትል ዘሎ? ንዑ። ንዑ እዩ ዝቐትል። ነብሱ እኮ እዩ ዝቐትል ዘሎ። ነብስኻ ምቕታል ዝበሃል ከኣ እዚ ዘራርባ ሕጂ ንሪኦ ዘለና፣ ምናልባት ልእላዊ መሬት ናትና ካብ ባድመን ከባቢኣን ዘሎ ስጋዕ ቶምሳ ኣበዩ መን እዩ ዝፈልጥ ሰብ የለን። ዝፈልጥ ሰብ የለን። ቶምሳ ኣበዩ እንተ ኢለኩም ሕተቱኒ ሕጂ ኣነ። ኣብ ልእላዊ መሬት ናትና ካርታ ብውድብ ሕቡራት ሃገራት ዝተዋህበና ቶምሳ እዩ። ቶምሳ ኣበያ ኢለ ሓተኩም ኣለኹ። እቶም ተቃወምቲ ኩላኹም መልሱለይ እዚ። ወይ ከኣ ኣብ ናትኩም ፔጃት ኣውጽዎ። ቶምሳሲ ኣበያ ዘላ? ኣበያ ትርከብ ቶምሳ? ስለዚ ኣብ ቶምሳ እንድሕር ኣሎ ወታደር ናትና፣ ቶምሳ ኣበይ ምዃና እንድሕር ዘይትፈልጦ ኮንኩም፣ ካብኡ ውጻእ ትብልዎ ንወታደር ናትና? ኖ። ልእላዊ መሬት እሞ ይገድፍኒ። ጤሳ እንዲ ናቱ። ኣብ ጤሳ ዓዱ ዘይመውት ኣሎ ድዩ? ጤሳ ናቱ ገዲፉ ኣይወጽን። ጤሰን ገዲፈን ጤሳ እንዳማታን ሓዊ ደቃጽላ ከለዋ ንሪኤን ኣለና። በዓል ኣፍጋኒስታን፣ በዓል ሊብያ ገለመታት ንሪኤን እኮ ኣለና። እወ። ስለዚ ቶምሳ ኣበዩ? ማፕ ናትካ ትፈልጦ ዶ ኤርትራዊ? እንዳ ሊሎ በዩ ትፈልጦ ዶ ናትካ? እወ፣ ቅድም ፍለጦ። እንዳ ሊሎ ወታደር ናትና መዓስከር ተሪኻስ ናይ ትግራይ ትብሎ? መን ኣፍቀ-፣ መን፣ ከመይ ኢልካ ትብሎ? እወ። ዓዲ ዋዕላ እንድሕር ቤት ጽሕፈት ናትካ ሪኻስ ናይ ትግራይ ትብሎ? ኣይኮነን። ከመይ ጌርካ ናትካ ትብሎ? ናትካ እዩ። ብሕጊ ዝተፈርደ እዩ። ነዚ ሕሊፎም ከሂቡ እዮም ወያነ ንዕድሚኦም ዘቃላጠፉ ባዕሎም። ከም ትክን ዘራጒተን በኒኖም ዝጠፍኡ። ምኽንያቱ ልእላዊ መሬት ንሕና እቲ ካልእ ዝተረፈና ዝተረፈ እቲ ዓለም ዝሃበትና ስጋብ ሕጂ ደቂሶሞ ጸኒሖም። ብዛዕባ እዚ ዝጣበቕ ተቃዋሚ ኣይረኣኹን። ተቃዋሚ ኸኣ ኣይኮንካ። ንኤርትራ ኣይትሓልየላ፣ ንኤርትራ ኣይትፈልጣ፣ ንኤርትራ ክቃወመላ ኢልካ ኸኣ ኣብ ጽርግያ ኣይትውጻእ። ናይ ውልቅኻ ጽላለ እዩ እዚ። ዋላ ደጋፊ እንተለኻ ናይ ውልቅኻ ዕብዳን እዩ። እዎ። ንሕና ቅድም ቀዳድም፣ ንሕና መጀመርያ ክንኣምነሉ ዘለና ኣብ ልእላዊ መሬትና፣ ሃገራዊ ድሕነትና። ዋጋ ዕዳጋ ዝበሃል ምስ ብጫ ይኹን ምስ ጸሊም ኣይፍቀድን እዩ። ነዚ ኣስምረሉ፣ ምሳይ ደባእሰካ የለና። ቀሺ ኩን፣ ካህን ኩን፣ ዓለም ኩን፣ ታራ ኩን ከምዚ ኸማይ፣ ንዓይ ንዓኻን ደባእሰና የለን። ነዚኤን ጥራይ እንድሕር ግን ክንሕሎን ኣብዚኤን ክንበኣስ ንኽእል ኢና። እስኻ ኣሕሊፍካ ንወያነ ክትሸጣ ትደሊ ኢኻ፣ ወይ ንኣሜሪካ ኣሕሊፍካ ክትባ ትደሊ ትኸውን ኢኻ። ኣነ ግን ኖ። ስለዚ ኣብ ሓሳብ ተፈላለና ደወ። ስለዚ እስኻ በቲ ደለኻዮ ኣይትጽረፈኒ፣ ኣይትጠንቅፈኒ፣ ጸዓር፣ ወድብካ መስርት፣ ሓይልታት ናትካ ዕጥቕ። ምኽንያቱ ንኤርትራ እንድሕር ኮንካ ሓይልታት ኣየድልየካን። ምኽንያቱ እንድሕር ንኤርትራ ኣሕሊፍካ እንታይ ኢልካ ወተሃደር ኣየድልየካን። ዛትስ ዋይ ወተሃደር ዘይብልኩም ተቃወምቲ። ዛትስ ዋይ ውዳበ ዘይብልኩም ተቃወምቲ። ምኽንያቱ ንስኹም ዝተጎብጠ መሬትኩም እኳ ናትና ኢልኩም ዘይትዛረቡ፣ ክምለስ ኢልኩም ሓንቲ መዓልቲ ኣብ ቤት ጽሕፈታት ናይ ዓለም ተዛሪብኩም ዘይትፈልጡስ እንታይ ክኾንኩም ወተሃደር? ወተሃደር እኮ ዘድልየካ ሓለዋ ሃገር እኮ። ጸላኢ ኣይወጽእን እየ እንተኢልካ ብሓይሊ ተውጽኣሉ፣ ክኣቱ እየ እንተኢልካ ብሓይሊ ከኣ ንስኻ ትከላኸለሉ፣ እዚ ወተሃደር። ስለዚ ኣብ ደንበ ምቅዋም ዝበሃል ከም ልምዲ ደንበ ዕንክሊል፣ ኣነ ከኣ ከም ባዕለይ ዘጠመቕክዎም ደንበ ተቋመርቲ ማለት እዩ። ሕጂ እዚ ደንበ ተቋመርቲ ዝበሃል ወተሃደር የብሉን። እወ፣ ንምንታይ ክኾኑ ወተሃደር? ኤርትራ ባድመ ውሰድዋ፣ ውሰድዋ። ኣስመራ ውሰድዋ፣ ውሰድዋ። ባጽዕ ውሰድዋ፣ ውሰድዋ። ዓሰብ ውሰድዋ፣ ውሰድዋ። እንታይ ደኣ ጥራሕ ኢሳያስ ተኣለ። Do you think እዚ ፖለቲከኛታት ምሁራት ትብሎም እዚኦም? እወ፣ እዚኦም ምሁራትን ፖለቲከኛታትን ትብሎም? ኣብ ህይወተይ ሙሉእ ኣብዚ ላይፍ ኣነ ምሁር ረኺበ ዘይፍለጥ ከኣ ዛትስ ዋይ ኣነ ንህይወተይ ሓቶ ዓይነት እዮም እቶም ተቃወምቲ። ምኽንያቱ ኣነ ተቃዋሚ ክኸውን ደልየ። ጽቡቕ እንድሕር ኣሎ መንግስቲ ኤርትራ ሕማቕ ተሎ፣ ካብኡ ዝጸበቐ ተረኺበ፣ ሄኖክ ቀዳማይ ኣነ ኢደይ ኣልዒለ ምስኡ ኸውን። ግን ኣነ ተቃዋሚ ዝበሃል ረኺበ ኣይፈልጥን እየ። ምሁር ረኺበ ኣይፈልጥን እየ። ምኽንያቱ ንሃገሩ ዘፍቅርን ዝሓልየላን ከኣ ረኺበ ኣይፈልጥን እየ። ኣብ ሃገራዊ ድሕነቱ ዋጋ ዝኸፍል ሪኤ ኣይፈልጥን እየ። ህዝባዊ ሓይልታት ኮን ንሃገራዊ ድሕነት ዋጋ ከፊሉ። እወ፣ እዚ ሕጂ ንግደት ንብሎ ዘለና ህዝባዊ ሓይልታት እኮ የምጽኡ። ኣብ ግብጺ ቤት ጽሕፈት ጌርካ፣ ኣብ ሱዳን ቤት ጽሕፈት ጌርካ ሃገር ትሕሎ ድያ? ናይ ተጋድሎ ሓርነት ኤርትራ እዚ ነይሩ ኣብቲ መወዳእታ። ዋ፣ ሻሂ ለበን እንዳሰተኻ ኣብ ሱዳን ኮንካ፣ ኣብ ግብጺ ኮንካ፣ ሓጃ ባርዳ እንዳሰተኻ ሃገርካ ኣብ ኤርትራ ኣነ ፕረዚደንት እየ ትብል ኣብ ስዑዲ ዓረብ ኮንካ፣ ዋላ ገለገለ። እዚ ዘይኮነ ናይ በዓል ሳባ። ከምኡ ጌርካ ግን ሃገር ኣይትምራሕን እያ ኢሎም እቶም በላሕትን ረቀቕትን ኣቦታትና ግን ነዚ ተቃዊሞም ብረቶም ኣልዒሎም ከኣ ከይዶም። እንታይ ገይሮም? ሃገር ብሃገራውያን ዋጋ ዕዳጋ ዘይኮነ ኣብኣ መስዋእትን ስንክልናን ከፊሎም ነዛ ሃገር ኣምጺኦሞ። ስለዚ እዚኦም እዮም ሃገራውያን እየ ድብል ኣነ። ምኽንያቱ ካብ ህዝባዊ ሓይልታት ድበልጽ ስለ ዘየለ ተጋድሎ ሓርነት ኤርትራ ካብ ሱዳን ተመሊሶም ኩሎም ኣብቲ ጎኒ ህዝባዊ ሓይልታት ተሰሊፎም። ስጋብ 1991 እንዳኣተዉ ነይሮም እተው ኢልዎም መንግስቲ። ከከም ዝነበሮ ደረጃ ኣትዮም። ከከም ተሰውኡ መስዋእቲ ከኣ ተኸፊሎም። ምኽንያቱ ንሃገር ስለ ዝነበረ እቲ ኣይዲዮሎጂ ናቶም። ደሓር ኣብ መጨረሻ እቲ መሪሕነት ግን ኣበላሽዎ ማለት እዩ። ሕጂ ኸኣ ንሕና ኤርትራውያን ምናልባት ሕጂ ኣፈላሊና ዝጸንሐ ወላ ቅድሚ ሕጂ ተዛሪብናሉ ግን ንዘርኦ እንዲና ግዜኡ ምስ ኣኸለ ክበቁል ዝብል ኣነ ከምኡ እዩ ናተይ። ክዛረብ ከለኹ ሎሚ ኣይሰምዕዎን፣ ጽባሕ ንግሆ ግን ክበቁል ናተይ ከምኡ እዩ። ካብ መዓልቲ ሓንቲ መዓልቲ ክበቁል እዩ እዚ ንዘርኦ ዘለና ማለት እዩ። ሕጂ ኸኣ ንሕና ኤርትራውያን እዚ ምናልባት ንግደት ኢልና ንዛረቦ ዘለና፣ ብዛዕባ እዚ ንግደት ናይ ፈንቅል ንብል ዘለና፣ ንግደት ናይ ባድመ ንብል ዘለና፣ ንግደት ናይ ቡሬን ከባቢኣን ንብል ዘለና፣ ንግደት ናይ እዚ ኢሮብን ከባቢኣን ንብሎ ዘለና፣ ንግደት ናትና ግን ብምንታይ እዩ መጺኡ? በዚ ኣነ ንስኹም ትኸዶ ዘለና ድዩ? ኣይኮነን። ምኽንያቱ ብዛዕባ ኢሮብ እንድሕር ዘይትዛረብ ኮንካ፣ ብዛዕባ ባድመ እንድሕር ዘይትዛረብ ኮንካ፣ ብዛዕባ ባሕሪ እንድሕር ዘይትዛረብ ኮንካ፣ ተቃዋሚ ኮንካ። እንታይ ደኣ ኣዴኻ ሸርሙጣ ከተብልዓካስ፣ እስኻ ኸኣ እንዳሰሓቅካ ደዲ ሸርሙጠቶ ትበልዕ ማለት እዩ። ከምኡ ኢኻ እስኻ ነዴኻ ትሸይጥ ማለት እዩ። ንሓብትኻ ትሸይጥ፣ ንሰበይትኻ ትሸይጥ ኣለዉ። ዋ፣ ከምኡ እንደ እኮ ከምኡ ርኢና ኢና። ኣነ ንኤርትራ ሕሊፈ ድህብ እንድሕር ኮይነ ካብዚኣ ፈልየ ይሪኣን እየ ኣነ። ንዓደይ ዋጋ ዕዳጋ ካብ ምሃብ፣ እንታይ ፈልየ ካብ ኣደይ ከይደ ከምዚ ጌርኪ ምጽለይ፣ ንሓፍተይ ከምዚ ጌርኪ ምጽለይ ምባል። ካብኡ ተፈልየ ኣነ ይርእየን እየ። ስለዚ እዚ ምናልባት ኩሉ ግዜ ንሕና ልኡላዊ መሬትና ስለ ዘለና፣ ኣብ ልኡላዊ መሬትና ኸኣ ውጻእ ዝብለኒ ኤርትራዊ፣ ኣነ ኣብ ጎኒ ኤርትራውያን ኣለኹ። እዞም ጋንታ ናይ ዓወት እንተሰሚዕኹሞም ማለት እዩ። እዚ ዓወት መድሃኒት ዝወስድ ማለት እዩ። ጥዑይ ጌርኩም ኣይትሰድዎ። ብመድሃኒት ዝነብር ኣሎ ዓወት ዝበሃል ሓደ ጋንታ ናይ ኣከለጉዛይ። ንምንታይ ኣብ ጎኒ ትግራይ ክንከውን ኣለና? ኣብ ጎኒ ትግራይ ክትከውን መሰል ኣለካ፣ ዋላ ብሬን ኣልዒልኪ። ዋላ ከምቲ ናይ መሓር ተስፋንኪኤል ብረት ኣልዒልካ ኺድ እንዲ፣ ዋላ ሸራርኻ ተደርገም፣ ዋላ ዋዕላ ንህብኻ ተደርገም እንዲ፣ ኺድ ሰብኣይ ተኾንካ። ንትግራዋይ ሓግዙ ኢሉ ዝጸልእ ሰብ የለን። ዝሕግዞ ሰብ ግን የለን። ነዲኦም ዘይሓገዙ ንትግራይ። ግን ዓሸሽ ተጋሩ ዝጻወትዎ እንታይ ኣሎ ታራ? እዚኦም ኣብ ጎንና ኣሕዋት ኤርትራ ኢሎም። እቲ ባንዴራ ናትና ፈልፈል ኣብልዎ። ባንዴራ ጀጋኑ ኣንበልብልዎ። ካብታ ናይ ቻይና ቆምሽጢ ናይ ደብረጽዮን ንሳ ከማን ትሕሸኩም። ምኽንያቱ ግርማ ኣለዋ፣ ዓለም ትፈልጣ እያ፣ ክብሪ ኣለዋ። ኣንበልብልዎ። ጥራሕ ኣተንድድዎ እምበር ኣንበልብልዎ። በቃ ኤርትራውያን ናልኩም ኩሎም እቶም ተጋሩ ሓዝዋ። ኣንበልብሉላ፣ ሳዕስዑላ፣ እወ፣ ኣንበልብሉላ፣ ግዜኣ እዩ። ብፍላይ ሕጂ ኣብ እስራኤል ዝወዓለ ልክዕ ምስቲ መዓልታ እዩ፣ ኣንበልቢሎማ ውዒሎም። ግሩም፣ ጽቡቕ። ሕጂ እዚ ኩሉ እዚ ንሕና ምናልባት እቲ ሓደ ሓደ ክልተ ሰብ፣ ኣነ ምናልባት ብዓዲ እንድሕር ዝቃወም ኮይነ፣ በውራጃ እንድሕር ዝቃወም ኮይነ፣ እዚ ሕጂ እንታይ ይመስለኩም? እቲ ኣይዲዮሎጂ ናትካ ሓደ ካብቲ ስደት መጀመርያ ጠንቂ ዘምጾ ሳዕቤን እንታይ? ናይ ረሲኣን ረሲእነት ዝበሃል ኣማውታ ዝሞቱ ሰባት እዮም። ሄኖክ እኮ ምናልባት ክዳን ተኸዲነ ጥዑይ ክመስለኩም ይኽእል እየ። ኣብዚ እንድሕር ባምባ ኮይነ ግን ባምባ እየ። ስለዚ ሓመድ ኣዳም ዘይለበሱ ክንደይ ሰብ ኣለውና። ሞይቶም ግን ሓመድ ኣዳም ዘይለበሱ። ሓዎም ገዲፎም ጓና ዝናፍቑ። ኣዲኦም ገዲፎም ሓትኖም ዝናፍቑ። እወ፣ ኣቦኦም ገዲፎም ባዕዲ ዝናፍቑ ማለት እዩ። ስለዚ መሬቶም ሕሊፎም ዝህቡ፣ ነዲኦም ሕሊፎም ዝሸጡ ማለት እዩ። ስለዚ ነፍሲ ወከፍ ምናልባት ኣብዚ ኤርትራ ሰራዊትና ትስሓበልና፣ ካበይ እያ ክትስሕብ? ኤርትራ ካበይ እያ ክትስሕብ? ቶምሳ ኣሎ ናትና ሰራዊት። እወ። ቶምሳ ናይ መን እዩ? ኪድ ንውድብ ሕቡራት ሃገራት ሕተትዎ። ቶምሳ ናይ መን እዩ? ሕተትዎ። ዋላ እቶም ኣብ ኮሚሽን ንሰርሕ ኢና ዝብልኹም፣ ቶምሳ ኣበየነይቲ እያ ትርከብ? እስኪ ብኣካል ብኻርታ ዘይኮነስ ብግብሪ እስኪ ንገረና በልዎ። ኣብ ቶምሳ ወታደር ናትና ኣሎ። ወታደር ናይ ትግራይ ነይሩ፣ በዚ ግንባር ኣትይዎ በለል በለል ኢሉ ጋሕ ኢሉ። እወ፣ ናትና ኸኣ ኣለዎ። ንሳት ዋይ ውጻእ ትብሎ፣ እንታይ ክገብር ክወጽእ? ካብ መዓልቲ ሓንቲ መዓልቲ ከመይ ጌርና ንባድመ ንምልስ እንተኢልካ መንግስትና፣ እሱ እኹል። ብግንባሩ ድዩ? ብጎኾሊቱ ድዩ? ብደስ ዝበሎ ብኽሳዱ ድዩ? ልኡላዊ መሬት ናትና ግን ሒዝና። እዞም ኩሎም ምናልባት ንትግራይ ዘይትፈልጥዋ፣ ኣብ መሬት ትግራይ ሰራዊት ናይ ኤርትራ ኣሎ ኢልኩም ትዛረቡ ተጋሩ ኣለኹም። መሬት ናይ ኤርትራ ናይ ትግራይ ዶብ በየን እዩ ኣይትፈልጥዎን እዮም። ንስኹም እንታይ ኢኹም ትፈልጡ? ብጨጉሪ ሓና፣ ብጻዕዳ ኣድግና ኢኹም ትፈልጡ። ኣቦታትኩም ከምኡ ኢሎምኹም። እዚ ናይ ውድብ ሕቡራት ሃገራት ካርታ ኣይንቕበሎን ኢና። እንታይ ኮንኩም ዘይትቕበልዎ? ንሕናሲ ኣቦታትና ኣለዉ ብዓበይቲ ሰባት። እንተሓመቐ፣ እንተሓመቐሲ ወዲ ክንደይ? ወዲ 70 ትረክብ፣ ወዲ 100 ትረክብ። ኣበይ ኣሎ? ናይ 100 ዓመት ድዩ እዚ ካርታ ናትና? ናይ 100 ዓመት ኣይኮነን። ልዕሊ 100 ዓመት ዘሎ ካርታ ናትና ኣበይ ኢኻ ክትረኽቦ ነዚ ሰብ እዚ? ድሕሪ 100 ዓመት ንሕና ወግዓዊ ንሕና ገንዘብ ዝኸፈልናሉ እንዳ ሊሎ ምላሽ ኣብ ዘመነ ጀብሃ ካሽ ዝኸፈልናሉ ኣሎ። ኣብ 1900 ከኣ ናትና ስጋብ እንዳ ሊሎ ምላሽ እዩ ናትና 1902፣ 1908 እንዳበለ ይኹን እንዳለ ይቕጽል። 1906፣ 1908 ናትና ዶብ እዩ ግን ሰለስቲኡ። ምምሕያሽ ኣይግበረሉ፣ ኣጉድለሉ፣ ደምረሉ ዝበሃል የለን። በዚ ሰለስቲኡ ካርታ እዚ ናትና ልኡላዊ መሬት ክንጭብጥ ከኣ ነፍሲ ወከፍ ኤርትራዊ መሰሉ ሓላፍነት መንግስቲ ኤርትራ። ንሕና ዘለናዮ ተወሪሩ ዝነበረ መሬትና ሕጂ ኣብኡ ፈንቅል ኢልና፣ ፈንቂልና ኣብኡ የብዕሉ ኣለዉ። ሎማዓንቲ በዓል ኣለዉ። ህዝባዊ ሓይልታት ኣብኡ ዘለዉ ሕጂ ትሪእዎም ኣለኹ። ሓይልታት ናትና ድሙ ድሙ ዝበሃል ኣሎ ገይሮም ባሕ ይብሉ ኣለዉ። ቀሺ ሰይጣን ሞይቱ እንተኢልካዮ፣ እንታይ መስቀል ኣድልዮ ኣየድልዮን እዩ። ካብ ዓለም ሙሉእ ጠፊኡ እንተኢልኩሞ፣ ከምዚ ናይ ሰማይሲ፣ ካብ ሰማይ ዝወረደ ናብ ምድሪ፣ ካብ ምድሪ ከዓ ናብ ባሕሪ ተደርብዩ፣ እንታይ ገዲስዎ ቀሺ ኣብ መሬት መስቀል ድሕዝ? ንሕና ከምኡ ኢና ዘለና ሕጂ። ሓይልታትና ሕጂ ድሙ ድሙ ሰት ይብሎም። ምኽንያቱ ሎማዓንቲ ንግደት ናይ መን እዩ? ንግደት ናይ መን እዩ? ንግደት ናይ ልኡላዊ መሬት ባድመን ከባቢኣን። ንግደት ናይ ቶምሳ እዩ። እወ። ስለዚ እዚ ንግደት እዚ ናትና እዩ፣ ካብዚ ውፁ። ትግራዋይ ከምኡ ኢልካ ክትዛረብ ሓቅኻ ኢኻ። ትፈልጦ የብልካ፣ ትፈልጥዮ የብልኪ። ኣዴኺ ከም ኣዴኺ ግበር ኢላ ጥራሕ ዝሰደኪ፣ ኣዴኻ ኣቦኻ ከም ኣዴኻ ከም ኣቦኻ ግበር ብለካ። ለቖታኻ ሒዝካ ዲኻ ክትልምን፣ ኣብ ሓመድ ዲኻ ከተንገራርዕ ከም ኣድጊ? ካልእ ትገብሮ ነገር ትግራዋይ የብልካን ኣብዚ። ብዘይ ቀልዓለም። ልኡላዊ መሬት ናትና ሒዞም ኢሉ ትጸልእ ትግራዋይ ተለኻ ዓረጋት። ፈትዩ ከይፈተወ ዓረጋት። ተደልዩ የንገርግር ኣብ ሓመድ ከም ኣድጊ። እዛ ላምበሳ ሓዲኣ ኣላ፣ ሎሚ ዘመን ደይ ደኣ ሓዲኣ ኣላ። ተመንዮሞ ዝተመነይዎ ዝረኸቡ። ኣነ እንታይ ይብለኩም ሕጂ ኩልሻዕ? ሰብ እንታይ እዩ? ዝዘርኦን ዝተመነዮን ዝረክብ ድብለኩም። ንምንታይ ደ? ሰላም ዝርኡ ሰላም ከኣ ተመነዩ። ከምዚ ናይ ትግራዋይ ግን እንታይ እዩ? ኲናት ኢሎም፣ ኲናት ተመንዮም፣ ኲናት ዘሪኦም፣ ንኲናት ዓጺዶም። ዓጺዶማ ድሕሪ ዛላምበሳ ሓዲኣ ኣላ ሎሚ ዘመን። ሓዲኣ ወላ። መሽረፈትየ፣ መሽረፈትየ፣ ኣይፈለጥካያ ንሕወሓትየ። መሽረፈት ኣንበልቢላ፣ ኣንበልቢላ ሓዊ ኣቃጺልዋ፣ ባልባል ኢላ ሕወሓት ኣበይ ኣላ? ሕጂ ነቶም ዘይትፈልጡ ትግርኛ ተጋሩ እየ ዝዛረብ ዘለኹ። እቶም ኣብ ዲያስፖራ ዘለኹም ትጻወቱ፣ ብኣሕዋትኩም ትጻወቱ፣ በዴታትኩም ትጻወቱ፣ ኣዴታትኩም ኣሕዋትኩም ወሪድወን ዘሎ ባዕለን ይፈልጦ። ንስኹም ግን ኣብዚ ደየለ ነገር ኣይትዛረቡ። ስለዚ ምናልባት ሕጂ ኩሉ ግዜ ንሕና ንምንታይ የምጽኦ እዚ ፈንቅል ክበሃል ከሎ፣ ንሕና ኣብዚ ሰዓት እዚ ንፈንቅል እንታይ ሒዝና ኢና ክንነግድ? ኩሉ ኤርትራዊ ክነግዳ ግብኦ ንመስል። ኣነ ተቃዋሚ እየ፣ ኣነ ደጋፊ እየ። ኖ። እዚ ፈንቅል ዝበሃል እዚ ድርብ ፈንቅል ነፍሲ ወከፍ ኤርትራዊ። ንስኻ ደቃወሞካ ዘይትፈልጥ እንድሕር ኮንካ ግደፎ። ግደፎ፣ እንታይ ገደሰካ? ኣይትፈልጦ ይብልካ። ኣነ ምሁር እየ ኢሉ እሞ ነዚ ዝበልኩኹም፣ ነዚ ሃገራዊ ዝብለኩም ዘለኹ ኣብ ግቡእ መዓላ ደውዕል ወይ ነዚ ቻርተር እዚ ሒዙ ድኸይድ ሰብ የብልኩም። ሓቂ እዩ፣ ካባይ ድዓብዩ ዕድመ ኣለዉ፣ ተመክሮ ናይ ገድሊ ዘለዎም ኣለዉ። ጀነራል ዶ ዶክተር ዝበሃሉ ዝተምሃሩ ዩኒቨርሲቲ ኣዲስ ኣበባ ዶ ዋላ ጎጃም ዶ ዩኒቨርሲቲ ኣሜሪካ ዶ ለንደን ዶ ክህልዉ ይኽእሉ እዮም። ኩሉ እዚ ግን ባዶ እኩብ እዩ። ኣብ ምንታይ እየ? ኣብ ማሕበራዊ ህይወቶም ኣይኮንኩን ድብለኩም ዘለኹ። ኣብዛ ብሌን ዓይነይ ዝኾነት ሃገራዊ ድሕነተይን ሃገራዊ መንነተይን፣ ሃገራዊ ክብረተይን ግን የብሎምን፣ ባዶ እኩብ እዮም እዚኦም። ኣነ ኣይተምሃርኩን ከምቲ ናቶም፣ መዓት ቆቢዕ ኣይሰቐልኩን ገለመለ ገለ፣ ግን ኣነ ግን ሓይሽ ካብኦም። ስለምንታይ ኢኻ ትሓይሽ ተኢልኩምኒ? መጀመርያ ኣነ ሃገራዊ መንነት ናተይ ርሐይ ትንፋሰይ ብኡ ዋጋ ዕዳጋ ምስ ጸሊም ምስ ብጫ ኣይኣቱን እየ ኣነ። ወረቐት ሃቡ ኣይሃቡ ጠንጥንዎ። ኣየድልየንን እዩ ሃገራዊ ወረቐት ኣነ። እንታይ ደኣ ሃገራዊ መንነት እዩ ደድልየኒ። ኣብዚ ዝሰማማዕ ምሳይ ኣሎ ዝበዓል ቆቢዕ የለን ኣብዚ። ተን ዝደኸያ ኣብ ኤውሮጳ፣ ተን ዝደኸያ፣ ዝደኸያ፣ ዝጨነዋ ሃገራት ኣብአን ለሚንካ እንዳበላዕኻስ ሕሉፍ ሃገራዊ ተቃውሞ ትኸውን። ናይዚአን ሃገራዊ መንነት፣ ናይዚአን ናሽናሊቲ ረኺበ ኢልካ ዝተስሕቕ። ናሽናሊቲ ናይዚአን ዝተረፈኒ ዋላ ብሕልሚ ከማን ኣይምጻኒ። እንታይ ገብርለይ ናይዚአን ናሽናሊቲ ንዓይ? ፎር ዋት? እንታይ ይጠቕመኒ ንዓይ? ንጉዓት ብሉጻት ሕሩያት ዝተኸፍልሉ፣ ብባህሊ ሃብታም፣ ብጅግንነት ሃብታም፣ ብፍቕሪ ሃብታም ዝኾነ ሃገራዊ መንነት ሄይ ክሒደስ ወረቐት ናይዚአን ክሰግድ እሞ ኣነ እኮ ኣብ ጀርመን እየ ዘለኹ፣ ኣነ እኮ ኣብ በልጂም እየ ዘለኹ፣ ኣሜሪካ እየ ዘለኹ ኢለ እንድሕር ድንየት ኮይነ፣ እዚ ሕጂ እቲ ምሁር ናይ ቆቢዕ ምሳይ ኣይሰማማዕን። ሃገራዊ ድሕነተይን ልእላዊ መሬተይን እንድሕር ዋጋ ዕዳጋ እንድሕር ድህብ ኮይነ ኸ ኣነ እዚ ምሳይ ኣይሰማማዕን። ስለዚ ድቃወምን ድድግፍን ኣብዚ ግን ሓደ ኣካል ሓደ ተምሳል ክኸውን ኣለዎ። መዓስ? ኣብ ኩሉ ግዜ፣ ኣብ ኩሉ ደቂቕ። ኣብቲ ንሕና ንሰሓሓበሉ ብዛዕባ ኣብቲ መሪሕነት ዘሎ ስነ ሓሳብ ኣይዲዮሎጂ ክቕበሎ ክእል ዘይክቕበሎ ክእል። ኣነ ናይ ክቡር ፕሬዚደንት ኢሳያስ ኣፈወርቂ ክቕበሎ ክእል ዘይክቕበሎ ክእል። እዎ። ኣብቲ ሓሳብ እየ ኣነ ንዕኡ እምበር ነታ ደምን ዓጽምን ዝኸፈለላ ታሪኽ ናቱ ግን ኣይድምስሶን እየ። ኣነ ዕቡድ ኣይኮንኩን። ኣብ ዝመሃረሉ ትምህርቲ ራሕሪሑ፣ ኣብ ዝጻወተሉ ዝምርዓወሉ ናብርኡ ራሕሪሑ፣ ኣብ ዝዕርፈሉ ኸርቲቱ፣ ደምጾ ናጽነት ኣነ በዚ ዋጋ ዕዳጋ ዘረባ ኖ። ነቲ ናቱ ዝገበሮ ከም ዘሎ ኮፍ ከብሎ ኣለኒ ቅድም ንዕኡ። ካብኡ ዝጎደለ እየ ክዛረብ ዘለና ኣነ። ሓንቲ ነይራ ኣብ ዞባዊ ኣኼባታት ሲ ሓንቲ ደያ ኢሳያስ ወይለ ኢላቶ። ቀደም ሲ ምሳና ከለኻ ኣብዚ ነጸላ እንዳደቀስካ ምሳይ ሲ፣ ጅግና ነይርካ ኢላቶ። እሞ ሕጂ ኸ ኢሉ። ሕጂ ግን ኣይግድንን፣ እንታይ ኾንካ እንተ ኢልካኒ ግን ሓንቲ እያ እታ መልሲ ኢላቶ። ሓቂ ኣብ ሰላም ሲ እንታይ እዩ ትርጉሙ ንገረኒ። ብናፓል ብሓዊ እንዳተጠበስና ሓገዝ ዘይሓተትናስ ብደምናን ዓጽምናን ናጽነት ኣምጺናስ ዓቃብ ሰላም ተምጻልና ኣብዚ ኢላቶ። ሕጂ ፎር በሎም ኢላቶ። ስለ ትፈትዎ ኢኹም ኢላቶ። ዋ ሓቅኺ ኢልዋ። ሕጂ ፎር በሎም እዚኦም ኣየድልዩናን እዮም ኢላቶ። ኬን በሎም ኢላቶ። ዘይ ኤርትራዊ ባዕዲ ኢላቶ። ኣይኮነን ዶ ስድሪ መሬት ከምቲ ሄለን መለስ ዝበለቶ? ኣይኮነን ዶ ዕማኾ ሓመቕ? ዋላ ስድሪ መሬት እኒኦ በሎም ኢላቶ። በዚኦም ኣይወግሕ፣ በዚኦም ኣይመሲ ኢላቶ። ስለዚ እቲ ናይ ቀደም ጅግንነትካ ዓቅቦ፣ ብዛዕባ እዚኦም ከዓ ደንቲ ትግበር ጓሓፍ ኢላቶ። ሓደ እንታይ እዚ ሕጂ? እታ ታሪኻዊት ኣደ እያ ኢላቶ። ኢሳያስ ወልየ። ስለዚ ሕጂ እንታይ ኣቐሚጣ ኣላ? ኢሳያስ ወልየ ጅግና ኢኻ ኢላቶ ኣላ። ወቲ ድጎደለ ግን እንታይ ኢላቶ? እዞም ዓቃብ ሰላም ንምንታይ ኢኻ ኣእቲኻዮም ኢላ ሓቲታቶ። ሕጂ ብዛዕባ እዚ ዋጋ ዕዳጋ ኣነ ሰብ ንምንታይ ኣትዮም ከረዳእ ክእል እየ፣ ሕጊ ዓለም ስለ ዝኾነ ወይ መዳሎ ወይ ገለ ደሓን ንበሎ እሱ። ግን ኣብዚ ኢና ምስ ሰብ ክንሰሓሓብ እምበር እታ ሰበይቲ ነቲ ጅግንነቱ ግን ኮፍ ኣቢላ ኣምፂኣቶ። እቲ ድጎደለ ኸዓ እዚ። ንሕና ኸዓ ንእስያስ እቲ ዝገበሮ ጅግንነትን መስዋእትን ነዛ ሃገር ዝኸፈሎን ኣነ እንድሕር ዝኽሕድ ኮይነ ኣነ ሰብ ኣይኮንኩን። ኣነ እውን ኣነ ብሓፂሩ ዋላ ኣይፈልጥን እየ ናይ ሰባት ከማን። ኣነ ጠቕላላ ንኤርትራዊ ናይ ሓልየላን እየ። ንኤርትራ መን እዩ ዋጋ ከፊልላ ኣይፈልጥን እየን። ዕድመ ንእስነቶም ሲነማ ዘይረኣዩሉ ኣቦታተይ ታሪኽ ናቶም ደምሲሰ ታሪኽ ናይ ጃፓን ናይ ኣሜሪካ ናይ ተንቤን ከምፅእ እንድሕር ዝፍትን ኮይነ ኣነ ተቃዋሚ ይኮንኩን። እወ ተቃዋሚ ይኮንኩን። ዋላ ኣብ ኢትዮጵያ ዘሎ ብልፅግና መዓር እንተሎ እቲ መዓርቲ ናተይ ንዓይ ኣይኮነን። መዓሮም እምበር መዓረ ኣይኮነን። ሓቀኛ ድዩ እቲ መዓር ዝፈስስ ዘሎ? ዘላቂ ድዩ እቲ መዓር ዝፈስስ ዘሎ? እቲ ፅቡቕ ዘሎ ፈላሰ ናይ ሓቂ ድዩ? ናይ ቅንዕና ድዩ? እዚ እየ ክፈልጥ ዘለኒ እምበር እዚ ኩሉ ንሕና ተጋዲልና ኣብ ትግራይ ዘሎ ፈላሶ፣ ኣብ ትግራይ ዘሎ ኣዲስ ኣበባ ዘሎ ፈላሶ ኣይብልኒ ኣነ። ኣይናተይ ንሱ ብኸመይ ተሰሪሑ ክብል ኣለኒ። ስለምንታይ ኮ ከምኡ ዘይሰርሓና፣ እንታይ ከም ዘጋጠመና ኸ ክፈልጥ ኣለኒ ቅድም። ነቲ ዝጎደለ ምስ መርሐየ ኣነ እዎ ነቲ ዝገበሮ እናመስገንኩ፣ እዋ ኣነሲ ሰለስተ ገዛ ደልየ፣ ሓንቲ ኣብ መታሕት፣ ሓንቲ ኣብ ከበሳ፣ ሓንቲ ከዓ በዚ ገማግም ባሕሪ ምደለኹ። ኣነ ክብሎ ክእል እየ ንእስያስ። እፈቀደካ እየ ኣብዛ ሰዓት እዚኣ ግን ምህናፅ ገዛ ጠጠው ኢሉ ኣሎ እንተኢሉንስ ክቕየም ኣሎኒ? ኣይቅየምን እዩ። ክፍቀደኒ ኣለዎ ኢለ ክቃወም እንድሕር ኮይነ ኸ፣ ንምንታይ ዘይፍቀደካ ኢሉ ሓደ ደጋፊ ንዓይ ከረድኣኒ ኣለዎ። ኣብዚ ኢና ክንፈላለ ዘለና ደኣ እምበር ኣነ ዝበልክዎ ኩነለይ ድብል ሓደ ዕቡድ እዩ። ጥራይ ኢሳያስ እደርበ፣ ጥራይ ኢሳያስ እጓሓፍ፣ ጥራይ ኢሳያስ። ሕጂ እዚኦም ደይ ኤሪትራውያን ከምኡ እንተበሉ ሓቆም እዮም። ኢሳያስ መን እዩ ስለ ዘይፈልጡ እዮም። ኢሳያስ 6 ሚልዮን ህዝቢ ኤርትራ እዩ። በዚ ኣጋጣሚ ዋላ እቶም ኣቦታትና ዲኹም ንኣሽቱ ገለ መለ፣ ኢሳያስ 6 ሚልዮን። ኣነ ታሪክ ኢሳያስ እንድሕር ዘይወርስ ኮይነ ሰብ ኣይኮንኩን፣ ንዓይ ኣይጥዕመንን። እወ ኣነ ኢሳያስ እየ። ንምንታይ? ኣነ ኩሉ እቲ ህዝባዊ ግንባር ንዓይ ንድሕነተይ ዝኸፈሎ ታሪክ ናቶም ስለ ዝኾነ ኣነ እዚ ታሪክ እዚ ንዓይ ይሕብነኒ ማለት እዩ። ጌጋ ኣለዎ ኢሳያስ፣ ወ በቲ ጌግኡ ጥራይ የፀልኦ እምበር ኣብ ስሉ ኢሊ ጠቕላላ ኢሳያስ ክድምሰስ ኣለዎ ትብል ዘለኻ ድሕሪ ኢሳያስ ከ? ሕቶ ንሓደ ለባም ድሕሪ ቀዛፊ ኸ ዝብል ሕቶ ሊብያዊ ነይሩ እንተዝብሉ ነይሮም ከ እንታይ ምኾኑ ሊብያዊ? ድሕነት ምረኸቡ። ጥራይ ቀዛፊ ምስ ደቁ ካብዛ ዓለም ክጠፍእ ኣለዎ፣ ድሕሪኡ ባዕልና ኣለና እዮም። ኣበይ ኣለዉ እስኪ እቶም ከምኡ ኢሎም ዘማኸርዎም? ኣበይ ኣሎ እቲ ዲሞክራሲ ድሕሪ ቀዛፊ? ነቶም ሰብ ቆቢዕ እየ ዝሓተኩም ዘለኹ። ነቶም ሰብ ጀነራል ሰብ ማዕርግ እየ ዝሓተኩም ዘለኹ። ኣበይ ኣለዉ? ሃብቲ ናይ ቀዛፊ ኣበይ ኣሎ? ዲሞክራሲ ወይ ዲክታተር ናይ ቀዛፊ ብድሕሪኡ ኸ እንታይ ኣሎ? እዚ ኩሉ ኣብ ሰሃራ ናይ ሊብያ ዝተደርበየ ኣፅዋር መን እያ ደርብያቶ? እንታይ ወይቲ ሃገር እያ ደርብያቶ? ስለምንታይ እዚ ኩሉ ኣፅዋር ሚልዮናት ዶላራት ዝተደርበየ ኣብ ሰሃራ ተደርብዩ? እዚ ሕጂ ነቶም ቆቢዕ ዘለኩም እየ ዝሓትት ዘለኹ፣ ግን ኣብ ርእስኹም ዘይብልኩም። እዚ ናቱ ናይ ገዛ ርእሱ እንታይ እዩ? ዓውዲ ኣለዎ። ወርሐይን ፀሓየይን ኣጥፊኤ፣ ወርሒ ምዕራባውያን፣ ፀሓይ ምዕራባውያን ክደሊ ካብ ጀመርኩ፣ ብህይወተይ ከለኹ ሞት ከም ዝጀመረኒ ክፈልጥ ይደልን። ሓላይ ናይ ሃገር ግን ኣይኮንኩን። ሓላይ ናይ ህዝቢ ግን ኣነ ኣይኮንኩን። ኣነ ናይ ግዜያዊ ረብሓ ጥራይ እዩ። ንምንታይ? ሓደ ዝጸልኣኒ ሰብ ተሎ፣ ምናልባት ኣብ ሶሻል ሚድያ ብዙሓት ኣለኹም ትጸልኡኒ፣ ርግጸኛ እየ። እንታይ መጽሊእኹም ኣይፈልጥን እየ ክኸውን ይኽእል እዩ። ብዙሓት ከዓ ትፈትውኒ ትብሉ ትኾኑ። ሕጂ ደሓን ኩሉ ፈታዊ ኣይትብሎን ኢኻ ሰብ፣ ግድን ጸላእ ኩሉ እዩ። ሕጂ ነቲ ዝጸላእኻዮ ምሒኻ ክተጥፍኦ ኣለካ። እወ፣ ንሄኖክ ምሒኻ ክተጥፍኦ ኣለካ። ስለምንታይ? ጥራይ ክምሖ ኣለዎ። ብድሕሪ ሄኖክ እኮ በዓልና ኣለና። እስኻ ግን እንታይ ኢኻ? ብቕዓት ኣለካ ዲኹም እቲ ናይ ሄኖክ? እስኻ ከምቲ ሄኖክ ደበርክቶ፣ ንምንታይ ንሱ እንዳበርከቶ ከሎ ንምንታይ ትኸልፎ? ስለዚ ብቕዓት እስያስ ኣለና ድዩ? እቲ እስያስ ዝገብሮ ዘሎስ ንምንታይ ክንኮልፎ ንደሊ? ብቕዓት ናይ ቀዛፊ ነይርዎም ድዩ ሊብያውያን? ንምንታይ ንቀዛፊ ክኸልፍዎ ተገዲዶም? እንተዝህልዎም ከቲ ብቕዓቶም ኣሪኦምሉ። ሕጂ ኣብዚ ማሕበራዊ ህይወትና ኣተኣሳሲርና እንተሪእናዮ፣ እዚ እቲ ጸገም ነዚ ድፈትሕ ሓንጎል እዩ ደየለ ኣብ ደንበ ተቃወምቲ ድበሃል። ሕጂ ጀነራል ንሕና ኤርትራውያን ኩሉ እቲ ምቅዋም ዓቕሚ ዘለዎ ሰብ የለን። እዞም ሰብ ቆቢዕ ዶ ሰብ መዓርግ ገለ መለ ኣይትእመንዎም። ኣነ ምሁር ሰብ ረኺበ ይፈልጥ፣ ኣነ ዓቢ ሰብ ረኺበ ለባም ኣይፈልጥ፣ ኣነ ኣይዲዮሎጂ ንቕሕ ዝበለ ወየ ሓያስ ናብራ ኣቋማ ዘለዎ ረኺበ ይፈልጥ። ገድሊ ህዝባዊ ግንባር እወኒ ብሉፅን ሕሩይን ሒዙ ጥራይ ኣተወ። ብሉፅን ሕሩይን እዩ ከፊሉ እምበር ብህይወቶም ዝኣተው ብሉፃን ሕሩያን ግን ኣይኮኑን። ርግፀኛ እየ። ንምንታይ እንተኢልኩምኒ፣ እዞም ኣብዚ ዘለዎ እጃሞም ተጋዲሎም እዮም እኮ። ኣብ ገድሊ ናቶም ግን ንቕሓትን ሓያል ስነ ኣእምሮ ኣቋሞም ግን ኣይነበሮምን። ኣይነበሮምን። ገለ ብዕድል ኣብ ፅቡቕ ቦታ ክበፅሓካ ክእል እዩ። መምህር ኮንካ ትነብር፣ ዶክተር ኮንካ ትነብር፣ ኣመሃሪ ኮንካ ትነብር፣ ትምህርቲ ስለ ዘለካ ኣብቲ ደረጃ እቲ ከዓ 90% ህዝቢ ኤርትራ ኣይተምሃረን ብሰንኪ ሰውራ፣ ብሰንኪ ገድሊ። ስለዚ ናይዚኦም ንጉስ እየ ትብል። ትምህርቲ መሃይምነት እዩ ዘጥፍእ እምበር ኣእምሮ እዩ ኣየመንጩን እዩ። ክትፈልጥዎ ዘለኩም እቶም ተምሃርኩም እየ ዝብለኩም። መሃይምነት እዩ ዘጥፍእ ትምህርቲ እምበር ስነ ልቦና ኣየጥርን እዩ ትምህርቲ። ኣነ ምሁር እየ ኢልኩም ትጀሃሩ ትህሉ ትኾኑ ኢኹም፣ ወላ ደገፍቲ ከይትጋገዩ። ትምህርቲ እወ መሃይምነት ኢኻ ተጥፍኣሉ እምበር ስነ ልቦናን ሓያል ስነ ኣእምሮ ኣቋውማን ግን ካብ ትምህርቲ ይመጽእ። መሃይምነት ጥራሕ ኢኻ ኣጥፊእኻ። ዶክተር ኣቢልካ፣ ፕሮፌሰር ኣቢልካ፣ ኣመሓዳሪ ኣለኻ፣ ከምዚ ኢኻ፣ ከምዚ ኢኻ፣ ጽቡቕ ዝኾነ ወረቐት ኣለካ። እዚ መሃይምነት ከም ዘጥፋእኻ ምስክርነት ናትካ እዩ። ካልእ ካብዚ ሓሊፉ ቅድሚ እቲ ደይተምሃረ ጅግና ክኸውን እየ፣ ቅድሚኡ ካልእ ታሪክ ክሰርሕ እየ ግን ኣይትብለንን ኢኻ። ስለዚ ሰውራ ኤርትራ ዝተምሃሩን ዘይተምሃሩን ብጅግንነት ሒዞሞ ዝመፁ ደኣ እምበር ብባጅላ ሒዞሞ ዝመፁ ኣይኮኑን። ባጅላ ናቱ ቅዲ ኣለዎ፣ ጅግንነት ከኣ ናቱ ቅዲ ኣለዎ። ስለዚ መሃይምነት ዘጥፍአን ዘየጥፍአን ከኣ ኩሉ እንታይ እዩ ነይርዎ እንድዒልና፣ ሓንቲ እንታይ እያ ነይራ? ነዛ ሓራ ኤርትራ ናጽነት ኤርትራ ዋጋ ብማዕረ ምኽፋል እዩ። ከም ንመርዓን ንሲነማን ምቅድዳም ንመስዋእቲ። እዚ እዩ ታሪኽ ኣቦታትና። ካብዚ ሓሊፍካ ተሪፍካ ጽቡቕ ቆቢዕ ክህልወካ ክእል እዩ፣ ጽቡቕ ስም ክህልወካ ክእል እዩ፣ መሃይምነት ዘጥፋእካሉ ሰርቲፊኬት ክህልወካ ክእል እዩ። ንስኻ ግን እንታይ እዩ? ሓያል ስነ ልቦና፣ ቀላሲ ዝኾነ ስነ ኣእምራዊ ግን የብልካ። ሃገርካን ሃገራዊ ረብሓታትካን ሃገራዊ ድሕነትካን ምስ ዝኾነ ይኹን ባዕዲ ዋጋ ዕዳጋ ዝኣቱ ሰብ እዚ ንህዝቢ ይጠቅም፣ ንሃገር ኣይጠቅምን። ስለዚ እዞም ኣብ ከምዚ ዓለም ዝነበርኩም የዕርፉ፣ ዘፍ በሉ። እንታይ ተሪፍና ኣሎ ሕጂ? ሓወይ ሓብተይ ምባል ማለት እዩ። ነቲ ዝተረፈና ኩሉ ገዲፍና ሓወይ ሓብተይ ተባሂልና ነታ ከርተት ኢሎም ዘጽንሑልና ሃገራት፣ ሃገርና ነታ ዘልምዑልና ከይድና እፎይ ኢልና ትንፋሳ ብፍቕርን ብሓድነትን ምንባር ማለት እዩ። ምኽንያቱ እቲ ንስኹም ዝደለኹሞ ከምዚ ናይ ሊብያ ኣይሰለጠን። ኤርትራ ሊብያ ኣይኮነትን። እወ ኤርትራ ካልእ እያ። ስለዚ ንሕና ካልእ፣ መራሕትና ካልእ እዮም። እተን ካልእ ዓለማት ከኣ ካልእ ነናተን ኣለዎ። እምበኣር ንሕና ድምር ኣቢልና ዝድምር ድርብ ናጽነት ንብሎ ዘለና ወይ ፈንቅል ንብሎ ዘለና፣ እዚ ፈንቅል እዚ ክፍንቀል ምዃኑ ተጋዳላይ ዝፈልጥ ኣይነበረ፣ ጀነራል ዝፈልጥ ኣይነበረ፣ ሓደ ዓዃይ ከምዚ ከማይ ዝፈልጥ ኣይነበረ። እንታይ ደኣ ክላስ ስቕ ኢሉ እዚ ኣብ ዓዲ ሃሎ ኮፍ ኢሉ ዝውዕል ሰብኣይ፣ ክላስ ስቕ ኢሉ እዚ እንታይ ተዓዊትና ኣይከሰርናን ዝብል ሰብኣይ፣ እዚ ኩሉ 20,000 ኣሰዊእና ገንዘብና ኣምሊስና ትብል። እንታይ ገንዘብ ኣምሊስና? ገንዘብ እንታይ እሶም ዶላር እዮም ዝሓስቡ ጥራሕ እሱ እዩ። ከምኡ እዩ ጥራይ እዚኣ ጥራሕ ትሕስቦም እዞም ናይ ሕማመይ ደሓን እዮም። እዞም ሰብ ዶክተራት ማለት እዩ። ናይ ሕማመይ እየ ድብሎም ንዕኦም እያ ነቶም ቆልዑ ኣይኮንኩን ናይ ሕማመይ ድብሎም ናይ ሕማመይ እዮም ሰብ። ክሳራ ኣይከሰርናን እኮ ኢሉ ይብለካ ሓደ ዶክተር ይብለካ። ሓደ ጀነራል ኣይከሰርናን እኮ ኢሉ ተዛሪቡ። ኣሽካዕላል እኮ እዩ ዝብለካ። ሕጂ እዚ ኩሉ እዚ ንብሎም ነበርና ንመና? ነቶም ከምኡ ኢልና ነቃሽሾም ዝነበርና ምስጢር ናቶም ዘይፈለጠ፣ ኣብ ቴሌቪዥን ዘይተዛረበ፣ ነዚ ህዝቢ ሞራል ዘይህቦ፣ ነዚ ህዝቢ እዚ ምትብባዕ ዘይህቦ፣ ሃገር ዓንያ ኢሉ፣ ሃገር ከምዚያ ኢሉ፣ ከምዚ ናትና ደይጀሃር ስለ ዝኾነ እዩ። ኤርትራ ኣብቲ ዝለዓለ ብልጽግና ዘለዋ ሓያል መሰረት ናይ ምዕባለ መንኮርኮር ሃኒጻ ትብገስ ዘላ ሃገር እያ። ግን ክጀሃር ኣይደልን እዩ። ከምዚ ኣለና፣ ከምዚ ኣለና፣ ከምዚ ጌርና፣ ከምዚ ተጋዲልና፣ ከምዚ ተኩስና፣ ከምዚ ቀቲልና፣ ከምዚ ክንቀትል ኢና፣ ከምዚ ናይ ጎረቤትና ከይከውን፣ ከምኡ ትደልዩ ሰባት ኣለኹም። ምኽንያቱ እዚ ዘመን እንታይ በለካ ለኽዓካ እዩ። ሕሜትን ወረን ዝበዝሓሉ፣ በለካ ለኽዓካ ዝበዝሓሉ ዘመን እዩ። ዓቕልን ትዕግስትን እንድሕር ዘይብሉ ሰብ ከምኡ እዩ ደብዝሕ። ሕጂ እዞም መራሕትና ንሕና ኸኣ ነዚ ኩሉ ኣብ ልዕሊኦም ዘውረድናዮ ሓሳረ መከራ፣ ነዚ ኩሉ ክንዓዮ ዝግባእ ገዲፍናዮም ዝመጸና ሰከም፣ ሕጂ እንታይ እዩ? ኣቦታትና ንሕና ተጋጊና፣ ኩሉ ዝተጋገናዮ እውን ኣቦታትና ኢኹም እቕረ በሉልና እሞ ሓቢርና ክንነብራሲ ነመስግነኩም፣ ወረስቲ ታሪኽ ናትኩም፣ ዓቀብቲ ታሪኽ ናትኩም ግበረና። እዚኣ ጥራሕ፣ ዋላ ሓንቲ የለን። ዋጋ ዕዳጋ ኣይትእተዉ፣ ዳውን ዳውን ኣይትበሉ፣ ምስ ትግራይ ንዕወት ኣይትበሉ። እዚ ትግራይ ክትዕወት እያ ኢሉ ዝሓስብ ትግራዋይ ጥራይ እዩ። ትተዓወተሉ ኣይትተዓወተሉ ኣብቲ ናቶም ኣይንኣቱን ኢና። ንሕና ክንበኪ ከለና ኣዴታትና ክበኽያ ከለዋ፣ ንሕና ለይትን ቀትርን ብቁሪ ተቐዚፍና ኣብ ቤት ጽሕፈት ናይዘን ሓንካስ ምርኩሰን ክንሓድር ከለና፣ ትግራዋይ ዳውን ዳውን ዲክታተር ይብል ነይሩ ምሳና ኮይኑ። ስም ኤርትራዊ ለቢሱ። ሕጂ ኸ? ሕጂ ሰብ ዝዘርኦ እንታይ ይደሊ? ድሕሪ ዛላምበሳ ረኺቦማ ኣለዉ እታ ዝደለይዋ። መሽረፈት ኢሎም ኣንበድቢዶም ኣንበድቢዶም እታ ኲናት ባዕሎም ኣጒዶማ እቲ ሓዊ ባዕሎም ከኣ ስሒኖምላ። እንታይ ገደሰና ንሕና ኣብዚ ዝኣቱ? እሶም ድልየቶም ክዛረቡ ይኽእሉ እዮም። እቶም ኤርትራውያን ትበሃሉ ግን ካብ ትግራይ ክወፁ ኣለዎም፣ ካብ ገለ ክወፁ ኣለዎም፣ ካብ ቶምሳ ዝኾነ ኤርትራዊ ኣይወፅን እዩ። ቶምሳ ናትና እዩ። ነቶም ዋላ ምስኡ ዝነበሩ ኮሚሽን ንሰርሕ ነርና፣ 10 ዓመት ሰሪሕናሉ፣ 30 ዓመት ሰሪሕናሉ፣ ንዖም ሕተትዎም። ቶምሳ ትበሃል ኣበይ እያ በልዎም። ዝፈልጣ እንድሕር ኮይኑ ሕጂ ሓደ ካብኦም ዓንደ ብርሃን እዩ። ናይ ሰርቲፊኬት ባጅላ ዶክተር ድዩ ዋላ ኣምባሳደር ናይ ሰርቲፊኬት እዩ። ሕጂ እቲ ናይ ሰርቲፊኬት ንዑ ክትሓትዎ ትኽእሉ እዮም። ቶምሳሲ ኣበይ እያ በልዎም። ቶምሳ ናትና ክነግረኩም እዩ። እዚ ወያነ ነይራቶ፣ ወያነ ካብኡ ወፅያ። ተጋሩ ሰፊሮምሉ ነይሮም ዓድታት፣ ተጋሩ ከዓ ዓድታትኩም ክይዱ ንዓድኹም ክብሎም መንግስቲ ኤርትራ ሙሉእ ሓላፍነት ኣለዎ። እቶም ከምኡ ዝብሉ ዘለዉ ኣብ ባይታ ዘይፈልጡ እዚኦም ስለ ዝኾኑ ንሕና ኣብዚ ንግደት ናትና ንሕና ከምኡ ኢልና ክንዛረብ ኣየምሕረልናን እዩ። ድርብ ፈንቅል ዝብለኩም ከዓ እዚ ዘይትፈልጥዎ ዶባት ናትና ባዕልና ሒዝናዮ ኣለና። ኣብ መሬትና ኢና ዘለና። ተጎቢጡ ዝነበረ፣ ተወሪሩ ዝነበረ ኣምሊስናዮ። ኣብኡ ኣለዉ ሓይልታት ናትና ብዘይቀልዓለም። ኣብኡ ኣለዉ ሓይልታት ናትና። እዚ ከዓ መሰልና እዩ። ካልእ ናይ መሬት ትግራይ መሬት ኤርትራ ሒዙ ወታደር ኣይሓዝን እዩ። ኣይባህልናን እዩ። ኣነ ሓስየ ኣይፈልጥን እየ፣ ክሕስወኩም ኣይደልን እየ። መንግስትና ኸ ከምኡ እዩ። ደይ ናቱ ልኡላዊ መሬት ናቱ ኣይሕዝን እዩ። ዋላ እዚኣሲ ምችእቲ እያ፣ ስትራተጂያዊ እያ እሞ ኣብኣ ክሰፍር እየ ኣይብልን እዩ። ኣብቲ ዝሓለፈ ወራራት ርኢና ኢና። ደሕፍረና ይንገብር፣ ደሰክፈና ይንገብር፣ ደይ ናትና ኣይናትናን። ዋላ ኣብዛ ዋላ ኻ ተላ እዚኣ ናትና፣ ኣብዚኣ ኸዓ ከቢድ ብረት ትኸሉ፣ እዚ ድብል መንግስትና። እዚ እምባ እዚ ኸ ናቶም እዩ። መኡ ደይንኸውን ንሕና ውግእ እንዲ ደሓር ደይንሎ፣ ኖ፣ ኖ፣ ኣይንደልን ኢና። ዛትስ ዋይ መንግስቲ ኤርትራ ኸዓ ሕጂ ንሕና ልኡላዊ መሬት ናትና ኢልኩም ልኡላዊ መሬትና ተን ብስም ኤርትራ ትሽቅጡ ወይ ከዓ ተቃወምቲ ኢና፣ ንሕና ከዓ ኣብ ጎኒ ኣለና፣ ኩሉ ግዛይና ዶ ናብኡ ንኸይድ ኣለና፣ ሰላማዊ ሰልፊ ተበገስ ዓወት ዶ ገለመለ ትብሉ። እዚ ሕጂ ኣይግባኣኩም እዩ። ንስኹም ስለ ዘይትፈልጥዎ ነቶም ዝፈልጡ ኣቦታትኩም ግን ሕተቱ። ነቶም ሰብ ባጀላ ሕተትዎም። ቶምሳ ኣበዩ? ማይ ኣንበሳ ኣበዩ? እንዳሊሎ ኣበዩ? ከምኡ ኢልኩም ሕተትዎ። ዕርዲ ማቴዎስ ኣበዩ? ከምኡ ኢልኩም ሕተቱ ክትሓቱ ተገዲኹም። እዚ ናይ ነፍሲ ወከፍ ኤርትራዊ ተጎቢጡ ዝነበረ ወይ ተዘሚቱ ዝነበረ መሬትና፣ መሬትና ከዓ ኣብዚ ሰዓት እዚ እንቶ ብለመና፣ እንቶ ብሓይሊ፣ እንቶ ብጉስጢ፣ እንቶ ብኻሰቲ፣ እንቶ ብቡኛ፣ እንቶ በዚኣ ሒዝናዮ ኣለና። ስለዚ መንግስትና መን እዩ ካብ ዝውፃእ ኢሉ ዝግድዶ? መን እዩ? ኣሜሪካ ተፃሓፍ፣ ጃፓን ተፃሓፍ፣ እንታይ ይምልከት ኣብዚ? ኣይምልከቶም እዩ። ልኡላዊ መሬትና፣ ልኡላዊ መሬትና እዩ። ንሕና መሬት እምበር ኣብ ደይ መሬትና ናትና ግን ወታደር የለን። እዚ ከምዚ ኣቲና ዶ፣ እዚ ከምዚ ገይርና ዶ? እሳቶም እዮም በሉ ክንወሩ ዝግብኦም፣ ክንቀፉ ዝግብኦም። እሳቶም በቲ ክሪሚናል ዝበሃሉ ክኽሰሱ ዝግብኦም ንምንታይ እዮም? ልኡላዊ መሬት ናትና ጥሒሶም፣ ብናፓላቶም ደብዳብ ነስመራ ደብዲቦም፣ ገለ ዓድታትና ደብዲቦም፣ ገዛውትና ኣፍሪሶም። እዚ ደይ ሕጋዊ ክሪሚናል ዝኾነ ኮርት ክቐርብ ዝግብኦ እዚ ወያነ ጥራይ። ምስኦም ኮንካ ጫቕ ጫቕ ምባል ግን ዝኖ። ሕጂ ኸዓ እንታይ እየ ዝብል ዘለኹ ኣርእስትና ናይ ሎሚ ድርብ ፈንቅል ኢና ንብል ዘለና። ፈንቅል ናይ ባሕሪ ገዲፍና ኢና ሕጂ። እሱ ፈንቅል ናይ ባድመ እዩ ዘሎ ሎሚ። ፈንቅል ናይ ባድመ እዛ ትመጽእ ዘላ መዓልቲ ናጽነት ወርሒ ጉንበት ኣብ ባድመ ኢና ክነብዕሎ። ኣብ ባድመ ኢና ክነብዕሎ። እንታይ ደኣ ከምዚ ትብል ነርካ ሄኖክ፣ ኣብኡ ደይ በዓለት ከይትብሉኒ። ክውዕል እዩ፣ ክውዕል እዩ። ኣወዓዕላ ነናቱ ክህልዎ ይኽእል እዩ፣ ግን ኣብ ባድመ ክትውዕል እያ መዓልቲ 24 ጉንበት። ኣብኡ እየን ክሕረዳ ተንሓ። ናይ ምንታይ እዚ ተስካር? ተስካር ናይቲ ካንሰር ኣብ ባድመ ክሕረዳ እየን ተናብዕሉ። ስለዚ ባድመ 24 ወርሒ 4 2021 እዚ ናይ ፈንቅል ድርብ በዓል ከኣ በሃል እዚ። ወርሒ ለካቲት በቲ ፈንቅል ኣምፅያ፣ ወርሒ ለካቲት በዚ ኸዓ ፈንቅል ናይ ባድመ ኣምፅያ። ስለዚ ወርሒ ለካቲት እንታይ እያ? ከም ጉንበት ገይርና ዶ ንሰዳ ሓቀይ? ምኽንያቱስ ሓትና እያ፣ ሓብታ ድያ ኣዲኣ ንብል። ወርሒ ለካቲት በቲ ፈንቂላ፣ በዚ ኸዓ ፈንቂላ። ስለዚ ፈንቅል ኣብ ባድመ በዓል ኣሎ፣ ፈንቅል ከዓ ኣብ ማሳዋ በዓል ኣሎ። ድርብ ፈንቅል ተኮይኑ ኣለዎ። ስለዚ ካብ ባድመ ውፃእ ሰራዊት ኤርትራ ዝብል ሰብ ከዓ ተቃዋሚ ኣይበል፣ ካልእ ተልዋ ዘሎ ጆኻ ኣሎ። ዓጋመ ግብኒ ክብለና ቅርቢ መሰሉ እዩ። ስለዚ ኣብዚ ትፍልልይ ናትና። ሕጂ ንሕና ምናልባሽ ኩላና ኤርትራውያን ክንፈልጦ ዘለና ፍልልይ ኣብ ካልእ እዘን ካብዘን ድብለኩም ዘለኹ ወፃኢ ፍልልይ ክህሉ ይኽእል እዩ። ኣብዚ ግን ፍልልይ ክህልወና የብሉን። ሕጂ መልእኽትኻ ንመን እዩ እንድሕር ኢልኩምኒ፣ ነዞም ሓቢርና ክንነግድ ንደሊ እየ ድብል ዘለኹ። ሓቢርና ኣብ ንግደት ኣሕዋትና ክንነግድ፣ ኣብ ንግደት ኣቦታትና፣ ኣብ ንግደት ጀጋኑ ሰማእታትና ክንነግድ ንደሊ። እዚ ንግደት እዚ ንመን እዩ? ንሃገራዊ መንነት ኤርትራዊ ዘለዎ። እዚ ንግደት እዚ ንመን እዩ? ንሃገሩ ዋጋ ዕዳጋ ኣሕሊፉ ዘይህብ፣ ኣብ ሃገራዊ ረብሕኡን ኣብ ሃገራዊ ድሕነቱን ሎቕመጽመጽ ዘይብል፣ ሕሊፉ ዘይህብ። እዚ ምቅዋም ካልእ እዩ፣ ኣብዚ ግን ምቅዋም የለን። ስለዚ ንግደት እንታይ ትደሊ? ነዚአን ሒዝና ክንነግዳ ንደሊ። እዚአን እንታይ እየን? ናይ ሎሚ ምሸት ዕለት 9 ወርሒ ዕለት 8 ሕምባሻ ናትና እየን እዚአን። ተረዳዲእና ዶ? እንታይ ሒዝና ክንነግዳ ኣለና? ኩላህና እቶም ተቃወምትናን ደገፍትናን ንበሃል፣ ንሕና ሃገራዊ ድሕነትናን ሃገራዊ ልእላዊ መሬትናን ወይ ሃገራዊ መንነትናን ኣብ ዋጋ ዕዳጋ ከየእተና፣ በዚ ዋጋ ዕዳጋ ከይተዛረብና፣ እዚአን ሕምባሻና ኣብ ልብና ጌርናየን ንግደት ንፈንቅል። እቶም ዝቐርበና ከዓ ንግደት ንባድመ። ኣነ ባድመ እየ ዝፈቱ። ንባፅዕ ገና ድሓር እየ ዝኸይድ። ኣብ ንግደት ባድመ እየ ዝኸይድ። ምክንያቱ ክጅምር ከለኹስ ብባድመ እየ ጀሚረ፣ ብገምሃሎ። ትፈልጥዋ እንዲኹም ሓቀይ። ኣነ ክጅምር ከለኹ ወያነ ካብ ገምሃሎ ስጋዕ ድወፅእ ማይ ከያቐምጥን እዩ። ሓቀይ። ወያነ ካብ ገምሃሎ ክሳዕ ድወርድ፣ እወ፣ ማይ ክጠጠው ኣየብልን እየ። ተፃብኦ መፅእ ዶ? 100100። ዋላ ናይ ህይወት ይምፃእ፣ ዋላ ናይ መንበሮ ህይወት ይምፃእ፣ ዋላ ናይ መነባብሮ ፋይናንስ ይምፃእ፣ ዋላ ሓፍ ዞቕ ይምፃእ፣ ዋላ ናይ ኩሉ ዝኸበደ እንተመፀ፣ እወ፣ ክሳብ እዚኣ ትፍፀም ግን ኣነ እንታይ ብዓቕመይ በታ ዘላትኒ ማይ ካየውርድን እየ። ኩሉ ሰብ ይምነ እዩ። ክምነ እንተኾይኑ ፅቡቕ ክምነ ኣለዎ። ኩናት ተመነዩ ኩናት እዮም ዝረኽቡ። ሰላም ተመነዩ ከዓ ሰላም። ኣነ ዝተመነኽዎ ከማይ ዝኾነሉ ዝሰመረሉ ሰብ ካ የለን። ኩላና ነናትና ኣለና። እታ ዓብየት ናተይ እዚኣ ነይራ። ሕጂ ገምሃሎ ዋናታታ መን ምዃኖም ስለ ዝፈልጥ እያ። ደቀባት ኢና፣ ናትና እዩ፣ ልኡላዊ መሬትና እዩ። ስለዚ ገምሃሎ ኣብ ደቀባታ ተመሊሳ ዶ? እወ። ስለዚ ገምሃሎ እንድሕር ኣብ ደቀባታ ኮይና፣ ኣብኡ ኮይደ ላይፍ ደመሓላልፍ ዘለኹ። ናይ ኮቪድ ፀገም ኣጋጢማትኒ እምበር ኣነ ገምሃሎ ምሃለኹ ኣይምረኸብኩምን ሕጂ። እወ፣ ገምሃሎ ምሃለኹ፣ ገምሃሎ ኮይነ ከዓ እንታይ ኣለኒ ምንታይ? ገምሃሎ ይበጥ። ሕጂ እዚ ንምንታይ እዩ እንድሕር ኢልና፣ እዚ ንሕና ንምንታይ ኢና እንተ ኢልና፣ እቲ ልእላዊ መሬት ናትና፣ እቶም ኣብኡ ዝወደቑ ሰማእታትና፣ እወ፣ ብዘለና ክንቃለስ ኣለና ስለ ዝኾነ እቲ ዕላማ። ነባዲ ንገምሃሎ ድኸይድ እንታይ ኣለና? ጤል ጠፊኣትኒ ይኮነ። እንታይ ደኣ? ኣዕፅምቲ ሰማእታት ኣብኡ ኣሎ። ሓመድ ኣዳም ለቢሱ ግን ኣብ መካነ መቃብር ዘይኣተው። ክሳብ ደንበ ብጋይት ቶምሳ ኣሎ። ኣዕፅምቲ ሰማእታትና ኩይዱ። ስጋብ እንዳ ቀንጠብ እየ ዝብለኩም ደንበ ብጋይት። እዚ እዩ ዘሎ ዋዕላ ንህቢ ስጋዕ ኣብዚ ዘለና ኣዕፅምቲ ሰማእታት ዘይተኣርየ። እዚ ከዓ መካነ ሰማእታት 20 ሰነ በይ ክውዕል? ኣብ ባድመ ክውዕል። ሪኢኹሞ ዶ እዚ ክልተ ፍንቅል ድርብ ድባ? 20 ሰነ ከዓ ኣብ ባድመ ክውዕል። ምኽንያቱ ሰማእታትና ኣብ ቦታኦም፣ ኣብቲ ቪላ ናቶም፣ ኣብቲ ናቶም መንግስቲ ዘዳለወሉ መካነ ሰማእታት ክኣትዉ እዮም። ስለዚ ንገምሃሎ ዘኸይደኒ እዚኦም ፋሕ ኢሎም ዘለዉ ሰማእታትና ኣብቲ ክቡርን ሕፉርን ዝኾነ መካነ ሰማእታት ናትና ድምለስሉ ግዜን ሰዓትን ደሊ ነይሩ። ሰዓትን ግዜን ክኣኽለለይ ከ ድምነ ነይሩ። ተመንየስ ኮይኑለይ። ስለዚ ልዕለይ ተመንዩ ዝኾነሉ ሰብ ኣሎ። መሊኦም ከለወኩም ይኽእል፣ ግን ኣነ ቀዳማይ እየ። ዋምሳይ ትወዳደሩ። ኣነ እዚ ትምኒተይ ነይሩ። እዘን ክልተ በዓላት እዚአን ኣብ ባድመ ክበዓላ እየን። እዚ ፈንቅል ሕጂ ትበዓል ኣሎ። እታ ምስታ 24 ግንቦት ማለት እዩ። እዚኣ ከዓ ሕጂ እዛ ንሪኣ ዘለና 20 ሰነ ካብ ወርሒ 5 ከዓ ትበዓል ኣላ። ስለዚ ኩሉና ንሕና እንታይ ኢና? ነናትና ባህግታት ኣለና፣ ነናትና ትምኒት ኣለና። ትምኒትናን ባህግናን ግን ሓንቲ ክትከውን ኣለዋ። እንታይ እያ? ስጋ ኤሪትራ ጥራይ ኢና ክንምሕል ዘለና። ስጋ ሃገራዊ ድሕነታ፣ እወ፣ ሃገራዊ ድሕነታ ሕሊፍካ ምሃብ የለን። ስጋ ልእላውነታ ሕሊፍካ ምሃብ የለን። ብደይ ቀንጠመንጢ ኣይኮነን። ስለዚ ስጋ ሃገራዊ መንነታ ከዓ ኢልና ክንምሕል ኣለና። ዓጽማን ደማን ኢና ንሕና። ብኣና ትኸብር፣ ብኣና ትነብር። ንዓ ሒዝና ንሕፈር፣ ንዓ ሒዝና ከዓ ንኽበር ንሕና። ሓመዳ ፍሒርና ዝበላዕና፣ ኣብ መሬት ኣየራ ተንፊስና ንነብር፣ ኣብ ባሕርና ከዓ ንነብር። እዚ ኢና ንሕና ኤርትራውያን። ስለዚ እዚ ናይ ኩላህና ትምኒት ክኸውን፣ እዚ ንግደት እዚ ከዓ ኩላህና ሓቢርና ዘለና ጌጋታት ኣሪምና ክንከደሉ ይግብኣና። ልዕሊ እዚ ካልእ እንድሕር ስኻ ከተምጽእ ኮንካ፣ ናይ ሓሶት ቆቢዕ ሒዝካ፣ ናይ ሓሶት ባጅላ ሒዝካ ኣይክውን እዩ። ናይ መሃይምነት ዘጥፋእካሉ ባጅላ ክህልወካ ይኽእል እዩ። ናይ መሃይምነት ዘጥፋእካሉ ባጅላ ክህልወካ ይኽእል እዩ። ትምህርቲ ተማሂርካ ማለት ግን እስኻ ሓደ ሓያል ስነ ኣእምሮ ኣቋውማ ዓጢቐ ኣለኹ፣ ሓያል ዝኾነ ባህሊ ዕጥቂ ዓጢቐ ኣለኹ፣ ለባም ስነ ልቦና ዝኸውን ዕጥቂ ኣለኒ ግን ኣይትበል። ትምህርቲ መሃይምነት ኢኻ ክተጥፍኣሉ ትኽእል እምበር፣ ትምህርቲ ካሊእ እዩ፣ እዚ ንብሎ ዘለና ኸኣ ካሊእ እዩ። ነዚ እንድሕር ተስተብህል ኮንካ ግን፣ እዚ ዕጥቅታት እዚ ሒዝካዮ ኣለኻ፣ እቲ ባጅላኻ ኸኣ ትርጉም ዘለዎ ኣሎ። That's why ሕጂ እዞም ኩሎም ሰብ ባጅላ ሕጂ ኣነ ኣጋጢምኒ ደይፈልጥ ኣብዚ እዩ። እምበር ኣነ ተቃዋሚ ጸሊአ ኣይፈልጥን። ዝኾነ ኤርትራዊ ወላ ሕማቕ ዲኹም ጽቡቕ ትምነዩለይ፣ ገዛ ዓድሙና ንኸይድ። ዝኾነ ተቃዋሚ ግን ኤርትራዊ ሕር ክኸውን ኣለዎ። እዋ፣ ኣነ ምስ ዝኾነ ኤርትራዊ ጽልኢ የብለይን። ዝኾነ ኣነ ብውሽጠይ ዝቕየሞ ኤርትራዊ የብለይን። ተቃዋሚ ይኹን ደጋፊ። እዎ፣ ንምንታይ እየ ግን እንተ ኢለ፣ ናይ ውሽጠይ እየ ዝብለኩም ዘለኹ፣ ናተይ። ብዛዕባ ሃገርን ሃገራውነትን ሃገራዊ ድሕነትን ግን እዎ፣ ኣነ ብደለኒ፣ ምስቲ ኣይዲዮሎጂ ናትኩም ኣይሰማማዕን፣ ምሳኹም እቃወም። ብሓሳብ እየ ግን፣ ብበትሪ፣ ብኻራ፣ ብቁምብላ ዝበሃል ግን የለን። ብሓሳብ። ብሓሳብ ዝቃወም ሰብ ከኣ፣ ነዘን ሰለስተ ንብለኩም ዘለና ሃገራዊ መንነቱን ሃገራዊ ድሕነቱን ልኡላዊ መሬትን ሕሊፉ ዝህብ ሰብ ተኾይኑ ግን ዝብላሽ። ካብ ባድመ 20 ዓመት ይውፁ ኢሉ ንተቃወምቲ ዘይተዛረበ እንተሎ ከዓ እዚ ብህይወቱ ከሎ ደንበ ተቃመርቲ ጥራሕ እዩ። እዞም ሰብ ቆቢዕ ባምቡላ እሶም ጥራሕ እዮም። ስለዚ ንሕና እዚ ንግደት ናትና ግን ዝኻልእ ንእሽተይ ወለዶ ዘሎ ድርብ ፈንቅል እዩ። ድርብ ፈንቅል ንመን እዩ? ንኤርትራዊት ኣደ። ድርብ ፈንቅል ንመን እዩ? ነቲ ጅግና ኤርትራዊ ኣቦ እዩ። ድርብ ፈንቅል ንመን እዩ? ነዚ ኣብዚ ዘሎ ይኹን ኣብ ውሽጢ ዘሎ ህዝቢ ኤርትራ ድርብ ፈንቅል። ቶምሳ ልኡላዊ መሬትና ተዘሚቱ ጸኒሑ፣ ካልኦት ከባቢታት ካልእ ተዘሚቱ ጸኒሑ፣ ተወሪሩ ጸኒሑ፣ ልኡላዊ መሬትና እንድሕር ኣምሊስና፣ እዚ ወሪርኩም ናብ ትግራይ ዝብለና ኣካል ብጫ፣ ቀጠልያ፣ ሰማያዊ ተሎ በፋንኩሉ በሎ። ኣይምልከቶን እዩ። ንስኻ ድዩ ትፈልጥኒ ሃብ ኣሎ። ልኡላዊ መሬትካ ኣሕሊፍካ ሃብ፣ ኣዴኻ እንዳጠፍአት፣ ኣዴኻ ገለ እንዳገበርዋ ትም ኢልካ ርአ ድብል ተሎ፣ እዚ ኣብ ዓለም ሙሉእ የለን። ንምንታይ ጤሳ ተዋሂብና? ጤሳና ኣለና፣ ጤሳና ከዓ ሒዝና ኢና ንሰብ ንረትዕ ንማጎት ንሕና። ብጤሳና ከዓ ዋጋ ዕዳጋ ኢሉ ንዓና ኣብዚ ጣውላ ዝኸፈሉ ኣብዚ ውረዱ ድብለና ሓይሊ ደሎ የለን። ስለዚ ከምዚ ናይ ትግራይ ብትምኒት ጥራሕ ኣሜሪካ ከምዚ ኢላ ትኸስስ ኣላ፣ ኣምባሳደር ክስቶ ጽሒፉ ከምዚ ኣሎ። 20 ዓመት፣ 30 ዓመት ንሕና ምስ መን ንዛረብ ነርና ኣይፈለጡን። ንሳቶም ብዛዕባ ትግራይ፣ ናይ ትግራይ ገንዘብ ኣብኦም ምስኦም ስለ ዘሎ ንትግራይ ዝሓመሉ ፍጡር የለን ኣብዚ ዓለም። ናይ ስብሓት ነጋ ሚልዮናት ዶላራት መሊኡ ኣሎ ብደገ፣ ብልዕዎ ገዛ ኣለዎም። ናይ በዓል እዚኦም ኣባይ ፀሃየ ክንደይ ሚልዮናት ኣብ ደገ ኣሎ ገንዘብ ተቐሚጡ? ክንደይ ሚልዮናት ኣሎ ንምምልኦ? እዚኦም ሕጂ ባንኮም በሊዖም ከምዚ ናይ ገሊአን ሃገራት ድቅሱ ዶ ዋላ ነገሮም እንታይ ሕማም ኣለዎም ብዛዕባ ወያነ ዝዛረቡ? ስለዚ ወያነ ከዓ ንገዛ ርእሱ ተሓታት እምበር ሓታት ይኮነን። ለባም ትግራዋይ እንተዝህሉ ወያነ ተሓታት እምበር ሓታት ይኮነን። ብህዝቢ ትግራይ፣ ብህዝቢ ኢትዮጵያ ሕተት እዩ፣ ብህዝቢ ኤርትራ ሕተት እዩ፣ ብሕጊ ዓለም ከዓ ተሓታት እዩ ወያነ። ወያነ ይሓትት እዩ ዝብለኒ ሰብ ተሎ ኣእምሮ ዝሰሓተ ትግራዋይ ጥራይ እዩ። ወያነ ብዘረባ ዘይኮነ ብግብሪ እዩ ተሓታቲ። ብግብሪ ብድቁሶም ወታደራት ዝቐተለ፣ ኣብ ዓዲ ሰላም ዘሎ ብደብዳባት ከቢድ ብረታት ዝደብደበ፣ እዎ፣ ንህዝቡ ብሃይማኖትን ብዓሌትን ዘቃተለ፣ እሞ ኩሉ ኢድ ዘሎ ብሰነድ ዘሎ። ስለዚ ሕጂ ወያነ ሓታት እምበር ተሓታት ይኮን። ሕጂ እቶም ሓደ ሓደ ተረፍ ዘለዉ ናይ ወያነ ንዓና ጸላእትና ኣይኮኑን። ኣነ ኣንጋራሪዕም ትግራይ ግልምል እንጋራሪዕ ትግራዋይ ዳ ካብ ምንግራ ሓሊፍ እንታይ ክገብር? እንታይ ክገብር ኢልኩም ትሓስቡ ዳ? ካብዚ ከይዱ ዳ ሃገር ከድሕን ደሊኹም? ኣይትጭነቑሎም። ገሊኦም ኣንጋራሪዖም ከምዚ ትሪኦም ኣለኻ ደ ገለ ገለ ይመፀኒ ንዓይ። ትግራዋይ ከንገራሪዕ ተዘይኮይኑ ካልእ ዝገብሮ የለን። ብሓቂ እየ ዝብለኩም። ንዓዱ ከይዱ ከድሕን ነዲኡ ዝወለዳ ከይዱ ሕዋላ ይሕውለላ ናብዛ ሰዓት እዚኣ። ኣነ ርግፀኛ እየ፣ ስደት ኣይኮንኩን ዝዛረብ ኣነ። ነዲኡ ኣብዛ ሰዓት እዚኣ ወርሓዊ ደሞዝ ኣይገብረላን ትግራዋይ። ምሽ ዶ ንትግራይ ትበሃል? ንትግራይ ትበሃል ትግራይ ከይዱሲ ክሓልየላ ኣይኮነን። ብፍጥረት ናቶም ከምኡ እዮም ንሳቶም። ሕጂ ንተጋሩ ምናልባት ሕጂ ኤርትራዊ ኮይኑ ሄኖክ እሞ ኣይፈልጠናን እዩ ገለ ከምኡ ከይትብሉ ኣይትዓሹ። እንተሓመቕኩ ኣነ 150 ተጋሩ ኣብ ገዛና ዝዓበዩ ኣነ ፈልጥ እየ። ን150 ብደቂቕ እፈልጦም ኣነ በጻብዕተይ በዚ ብዚ ደሎ። ንዚኦም እፈልጦም እንታይ እዮም ተጋሩ፣ እንታይ ኣረኣዮም ኣብ ሕብረተሰቦም፣ እንታይ ኣብ ስድርኦም፣ እንታይ እዩ ኣብቲ ከባቢኦም፣ ኣነ ነዚኦም እፈልጦም ፍትፍት ኣቢለ ከም ዝኸብዲ ኢለ። ስለዚ እዚ እንድሕር ትፈልጥ ኮይኑ ኣነ ብዛዕባ ትግራዋይ ነዲኡ ክረድእ እዩ፣ ነዲኡ ገለ ኖ። ኤርትራዊት ኣደ ነዲኣ ኢላ ትስደድ። ዋ፣ ሲሚንቶ ፋሕፊሓ ነዲኣ ወርሓዊ ደሞዝ ትገብር። ትግራዋይቲ ኣደ ከምኡ ኢላ ትስደድ? ትግራዋይቲ ውላድ ከምኡ ኢላ ትስደድ? ትግራዋይ ውላድ ከምኡ ኢሉ ስደድ? ዩቲንግ ከምኡ ኢልኩም ትሓስቡ? ኔቨር ኤቨር። ኣይትረኽቡለይን፣ ዋላ ጎጉል ኣቲ ከምኡ እዩ ዝብለኩም ዘለኹ። ኣይትረኽቡለይን። ኣለኹ ኣነ ዝብለኒ ሓሳዊ ይብለኒ። ከታልላ ደልዩ ነብሱ። ጓሎም ወዶም እየ ዝብል ኣነ ሕጂ ብጭብጢ። ኣብ ስደት ምሳና ኣለዉ፣ ቀደም ምሳና ነይሮም ኣብ ዓዲ። ስለዚ እዚ እቲ ናቶም እዩ። ሕጂ ንሕና እሳቶም ኣብዚ ሰዓት እዚ ወሪድዎም ዘሎ ዝተመነይዎ ረኺቦም። ብዛ ኣላ ኣንበሳ ሓዲኣ ኣላ ኣብ ዘበን መረጻ ዶ? እወ። ብዛ ኣላ ኣንበሳ ሓዲኣ ኣላ፣ ተሓዲኣ ረኺቦማ ዶ? እወ። መሽረፈት፣ መሽረፈት፣ ላይ ፈለጥካየን ሕወሓት። ደርፊ ኸ ናይ ወያነ እዩ። መሽረፈት፣ መሽረፈት፣ ኣይፈለጥካየን ሕወሓት። እወ። መሽረፈት እንታይ ገይርዋ? በግ፣ በግ፣ በግ። መሽረፈት እንታይ እዩ? ነቲ ክጠፍእ ዝደለየ ሓዊ ቡዕ፣ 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 ቡዕ ብሎ። ገሊኦም በዚ፣ ገሊኦም በዚ። ኣበይ ኣላ እታ ሕወሓት ሕጂ? ሕወሓት ኣብ በረኻታት ትግራይ ተኣምር ትሰርሕ ኣላ። ሕወሓት ኣብ በረኻታት ትግራይ ሎማዓንቲ ዓወታት ትምዝግብ ኣላ። ሎማዓንቲ ብል ገብርዎ ኣብ ሰራዊት ላይ ሻዕብያ። ሎማዓንቲ ብል ገብርዎ ኣብ ሰራዊት ላይ ኣብይ ኣሕመድ። 80% ሰራዊት ላይ ሻዕብያን ላይ ኣሕመድን ተደምሲሱ። እዋይ፣ በየናይ መዐቀኒ፣ ወታደራዊ መዐቀኒ ተልካ ሕጂ? ኣይተዓደለትን እያ። መን? እታ ኩሉ ሻዕ ትብለኩም። እታ ዝተረግመት ትግራወይቲ ኣደ ድብለኩም፣ ምሁር ወሊዳ ኣይትፈልጥ፣ ምሁር እውን ክትወልድ ሓሲባ ኣይትፈልጥን። እንታይ እያ ትወልድ እንተ ኢልኩም ከምኣ፣ እንታይ እያ ትወልድ? ሓሳዊ። ቀሺ ሓሳዊ፣ ዓለም ሓሳዊ፣ ፈካር ኸኣ፣ ፍክር፣ ነሪአኩም ኢና፣ ክንቀትል ኢና። ብዘይካ ቀቲልናስ ተቐቲለ ኢሉ ይፈልጥ ትግራዋይ? ተቐቲለ ኢሉ ይፈልጥ፣ ምኽንያቱ ስውኣት ይነግርኒ። ዋ፣ ዋ፣ ክንድዚ ሰማእታት ከሲርና ኢሉ፣ እንታይ ደኣ ኣኽሲርና ጥራይ። ክንድዚ ሰማእታት ተሰዊኦምና፣ ኣሰዊእና ጥራይ ኢሉ፣ ቀቲልና። ናይ ኣምሓራ ሰራዊት ክንድዚ ካብ ሚእቲ ወይቱ፣ ናይ ሻዕብያ ክንድዚ ሰራዊት ካብ ሚእቲ። ሕጂ እዚ መዐቀኒ በዚ ናይዚ ዝዛረብዎ ዘለዉ ኣብዚ ቀዳሞት ጸላእቲ ናይ ህዝቢ ትግራይ እዞም ኣብዚ ዘለዉ ኣብ ዲያስፖራ እዮም። እዚኦም ከኣ ናይ መን እዮም ድሕልኩም? ጁንታ ናይ ዓድዋ እዮም። ተሓጋገዝቲ ናቶም እንተዘይኮይኖም ንህዝቢ ትግራይ ዝጠቕሙ ይኮኑ። ንህዝቢ ትግራይ ዘሎ ህልው ኩነታት ቴሌፎን ደዊሎም ኣዲኦም ዘይረኸቡስ ህልው ኩነታት ናይ ወታደራት ረኺቦም። ከምዚ ንደብረጽዮን ኢሎም ዘምጽዎ ብኣማይ ደታለልዎ ከምኡ ማለት እዩ። ደብረጽዮን ደኣ ኣሎ ድዩ የለን ድዩ? እዚ ከምዚ ጌርካ ንዓሻ ህዝብኻ ምትላል ማለት እዩ። ስለዚ እዞም ኣብዚ ደንጋራርዑ ዘለዉ እንታይ ኢሎም ናቶም? ተስካር ናቶም። ወዲ ኣድጊ ሕጽብ ውዒልካዮ ናብ ደረኑ እባል። ትግራዋይ ጽርፍ ውዒሉ ኣብ ምንግርራዕ እዩ፣ ካልእ ዝገብሮ የብሉ። ካብዚ ኩሉ ፈኸራስ ናብ ምንታይ ተቐይራ? ናብ ምንግርራዕ። እዚ ኩሉ ጃህራ ኣብ ምንታይ ተቐይራ? ኣብ ምንግርራዕ ተቐይራ። እዚ ኸኣ ናቶም እዩ። ብዛዕባኦም ዘይኮንና ግን ንሕና ንግደት ናትና ድርብ ንግደት ናትና ፈንቅል፣ ፈንቅል ባድመን ከባቢኣን፣ ፈንቅል ዓልቴናን መረብ ከባቢኣን፣ ፈንቅል ባጽዕ፣ ባጽዕ እስየ እሞ ንሕና እዚ እንታይ ሒዝና ክንነግድ ኣለና? ሕድሕድ ተኸባቢርና፣ ታሪኽና ዓቂብና፣ ባህልና ዓቂብና፣ ፍቕርና ዓቂብና፣ ሃገራዊ ድሕነትናን ሃገራዊ መንነትናን ዓቂብና፣ ሃገራዊ መንነትና ኣኽቢርና፣ ልእላዊ መሬትና ኣኽቢርና ኢና ክንነብር፣ ክንነግዳ ዘለና ንፈንቅል። ኣብዚ ኮይንና ንነግዳ፣ ኣብኡ ኮይዶም ነግድዋ። ኩላህና ጥራይ እንታይ ንግብር ኣለና? እዚ ክንከውን ኣለና። ተጋገየ ሰብ ክእረም ኣለዎ። እቲ ምቅዋም ምድጋፍ ክፈልጦ ኣለዎ ሰብ። ምድጋፍ ከማን ንገዛ ርእስና ኩላና ደገፍቲ ቁኑዓት ማለት ኣይኮነን። ደጋፊ ኮይና ክንደይ ሽንቲ ገመል ኣላ ንድሕሪት ትመልሰካ። ደጋፊ እንድሕር ኮንካስ እንታይ ንምዞም ዘለኹም ኣሕዋተይ እንታይ ይጸልኣኩም ኣነ? ንምንታይ ይጸልኣኩም? ደጋፊ ኮንኩ እንድሕር ጸልኣኩም ኮይኑ። ኣነ ብዛዕባ ዓደይ ይዛረብ ዘለኹ። ዋ፣ ኣነ ብዛዕባ ዓደይ ይዛረብ፣ ብዛዕባ ህዝበይ ይዛረብ፣ ብዛዕባ ታሪኸይ ይዛረብ። ስለምንታይ ኤርትራዊ ንዓይ ጸልኣኒ? ስለዚ ንዓይ ጸልኣኒ ዘሎስ ደጋፊ የብል? ሸሞንተ ዝውቀጥ እንተተወቀጠ ንዓይ ኣነ ደጋፊ የብለኒ። ዋ፣ ኣብዚ ዋላ ሸሞንተ ውቃጥ ኣለዎ ኤርትራ፣ ኤርትራ፣ ኤርትራ ዝብል። ትሽዓተ ዋላ ኣለዎ። ደጋፊ ግን ኣይኮነን እዚ። እንታይ እዚ? ውልቃዊ። ደጋፊ ይኮነ፣ ተቃዋሚ ይኮነ፣ እንታይ ውልቃዊ። እዚ እንታይ እዩ? ውልቃዊ ናቱ ስምዒት ከርዊ ባንዴራ ተኸዲኑ ዝስዕስዕ ተወቂጡ ዝኸይድ እምበር ብዛዕባ ሃገር ምድጋፍ እውን ኣይፈልጥን። ኣነ እንድሕር ንብጻየይ ንድሕሪት ክመልሶ እንድሕር ድጎይ ኮይነ ደጋፊ ዲዲ ደጋፊ ኢልኩም ትሓስቡኒ ንዓይ? ከምኡ ሃገራውያን ከ ኣለኹም። ካብዚ ኸኣ ንስኹም ክትወፁ ኣለኩም። ሕጂ ናተይ ሓባራዊ እየ ዝዛረብ ዘለኹ። ተቃዋሚ ጌጋ ኣለዎ ክእርም ኣሎ። ደጋፊ ኸኣ 1100 ጌጋ ኣሎ። 1100 ጌጋ ኣሎ። ንሃገራዊ ኸማኻ ኣይተጥቅዖን ኢኻ። ንሃገራዊ ኸማኻ እንድሕር ኣጉዲሉ ኣርሞ። ካብኡ ሓለፈ ተረፈ ግን ቁልቁል ኣፉ ክደፍኦ ኢልካ እንድሕር ትዕር ኮንካ ደጋፊ ኮንካ። ደጋፊ እየ እንድሕር ትብል ኮንካ ንቑሕ ውድብ ኩን። ካብ ዓሌት ውፃእ፣ ካብ ኣውራጃነት ውፃእ፣ ካብ ሃይማኖት ውፃእ፣ ንቑሕ ኩን፣ ሓያል ውድብ ከዓ ኩን። ሃገራዊ ክትከውን እንተኾንካ ከዓ እዚ እዩ። ንሕና ምናልባት ኩሉ ግዜ ብታሪክ ኣቦታትናን ኣዴታትና እንዳተነየትካ ምንባር እንድሕር ኮይኑ፣ ከምዚ ታሪክ ደይብሎም ብና ታሪክ ናይ ሻዕብያ ዝንየቱ ተጋሩ ከምኡ ኮይኑ ይኸውን። እዚ ከዓ እንታይ ክንገብሮ ኣለና? ኩሉ ግዜ ንቑሓትን ውድባትን ክንከውን ኣለና። እዚ ንግደት እዚ ከዓ ኩሉ ኤርትራዊ ክሕጎሰሉ ዝግብኦ፣ ክንየተሉ ዝግብኦ፣ ክሕበነሉ ዝግብኦ እዩ። ታሪክ መን እዩ? ታሪክ ኣቦታትና። ክድገም ዋላ እኳ እንተዘይተኻእለ ክዕቀብ ግን ኣለዎ። ወክንዕቅቦ ኣለና። ብምንታይ? ሰሚዕኹሞም ትፈልጡ ኣቦታትና ኣብ ጣውላ ከምዚ ናተይ ናትኩም ክዛረቡን ክቋየቑን የለን። ኣብ ምንታይ እዮም ሰም? ብዕዮ፣ ብግብሪ እዮም ዝፍለጡ። ንሕና ከዓ ኣብ ተግባር ክንዋፈር ኣለና። ዓቢና፣ ንእሽተና፣ ሰብኣይና፣ ሰበይትና፣ ኩላና፣ ምሁርና፣ ዘይተማሃርና፣ ተደጋጊፍና ነዛ ንሕና ኣቦታትና ዘምፅዋ ታሪክ ኣብ ምዕቃብ ነፍሲ ወከፍ ኤርትራዊ ሓላፍነት ኣሎ። ምዕቃብ ክንበሃል ከለና ኣብ ተዘርአ ኣራንሺ ምብላዕ ጥራይ ኣይኮነን። ኣራንሺ ክንተክል ኣለና። ኣራንሺ ክትተክል እወ ክትርህፅ ኣለካ። ምክንያቱ ኣቦይ ሸሞንተ እዚኣ እንድሕር ርሂፁ ኣነ ከዓ እንታይ ክገብር ኣለኒ? እንተሓመቁ ሓንቲ ክርህፅ ኣለኒ። ስልካ ከምዚ ዓሻ ወዲ ሃብታም ኤርትራ ተሃኒፃ ገለ መሊኣ ገሊኣ ጥራይ ክስዕስዓላ ኢልካ ይትሕሰብ። ንምህናፃ ክንርህፀላ ኣለና። ንምህናፃ ባጀት ክንስልዓላ ኣለና። እወ ንመንግስትና ዋላ ኣብ ህንፀት እውን ክንሕግዞ ግባእ። ንዓ 10 ቅርሺ ዋላ። ምክንያቱ ናትና ሓበን እዩ፣ ናትና ታሪክ ቅርሲ ስለ ዝኾነ ንምዕቃቡ ከዓ ሓላፍነት ናይ ኤርትራዊ ዘለና። ስለዚ ኣብ ስደት ዘለና ኤርትራውያን በዛ ኣጋጣሚ ሓንቲ ኣነ ክለዋባ ዝደሊ፣ ብፍላይ ኣብ በዓል እስራኤል ዘለኹም፣ ካብዚ ንካናዳ ክኸይድ እየ፣ ካብዚ ናይ ኤውሮጳ ፕሮሰስ ኣለና፣ ኣይትጋገዩ። ሕጂ እውን ኣነ ከም ሓውኹም ምዕደኩም፣ ከይትጋገዩ። ካብ ዓዲ ሰብ ኣብ ዓዲ ድቃስ ኣይትምፁ። ኣብ ዓዲ ሰብ ኢኹም ዘለኹም ንስኹም። ብሓንጎልኩም ትነብሩ፣ ብረሃፅኩም ትነብሩ። ናብዚ ፕሮሰስ ኣለኒ፣ ዋላ ብናፃ ተምፃካ ጓል ተላ ወይ ሰብኣይ ተለኪ ግደፍ እዩ፣ ኣየድልየክን። ዝደለናዮ ኣይትፈልጥዎን እዮም። ሄኖክ ፅቡቅ ገዛ ኣለዎ፣ ሄኖክ ከምዚ ኣለዎ፣ ከምዚ ኣለዎ፣ ከምኡ ይኮነን። ወዲ ሰብ ክነብር ብፍረ ፃማ ክነብር ኣሎ። ፍረ ፃማ ዝበሃል የለን ኣብዚ። ናብዚ ገፅኩም ኣይትሕሰቡ። ንካናዳ ክንከይድ ሬሳኹም ኣይተረቑ። ሓዙ ገንዘብ ሒዝኩም ንዓደቦኹም። እቲ ዝዓበየ ካንሰር ሞይቱ፣ ድሕሪ ካንሰር ሕማም የለን ኣብ ኤርትራ። ወታደር ገለ ወታደር ለሚንካ ይርከብኒ ኣብ ኤርትራ ድሕሪ ሕጂ። እመኑኒ እየ ዝብለኩም ሄኖክ፣ ኣሊኹም ረኣዩኒ ክንራኸብ ኢና ኣብ ኤርትራ። እመኑኒ፣ ወታደር ኣብ ኤርትራ ለሚንካ ኣይትረኽቦን ኢኻ። መዕቀኒታት ኣለዎ፣ ንዑ ማሊእኻ እንተረኺብካዮ ከማን ዕድለኛ ኢኻ። ውትድርና ዝበሃል ኣብ ኤርትራ ለሚንካ እምበር ተገዲድካ ዝበሃል የለን ድሕሪ ሕጂ። ነፍሲ ወከፍ ኤርትራዊ ክንፈልጦ ዘለና ማለት እዩ። ስለዚ ካብቲ ዘለኹሞ ዓድታት ወይ ካብ ዓዲ ዓረብ ዘለኹም ስደት ኣይትርሕቁ። ኣይትጋገያ፣ ኣይትጋገዩ። ኣብቲ ምዕቡል እስር ቤት ኣይትእተዉ። እንታይ ገደሰኩም? ምዕቡል እስር ቤት ዶ ባዕልኻ ትምነ ኢኻ? ስለ ዘይትፈልጥዎ ጥራሕ። ካናዳ ምዕቡል እስር ቤት እዩ። ኣሜሪካ ምዕቡል እስር ቤት እዩ። እዘን ንሪአን ዘለና ኤውሮጳ ምዕቡላት እስር ቤት እየን። እንታይ ገደሰኩም ናብዚ ትመፁ? ኣነ ኤርትራዊ ለውባ እዩ። ኩላኹም ኣሕዋተይ ኢኹም፣ ብሉፃት ሕሩያት ክትኮኑ ኢለ የደሊ ኣነ። ብልፁጋት ክትኮኑ ኢለ የደሊ። ፍረ ፃማኹም ኣብ ዓዲ ኣቦኹም። ኣብዚ ሰብ ንዓዳ ክትከይድ ትደሊ፣ መኽፈሊ ኣየር ትኬት ዘይብላ ኣላ ኣብዚ ሰብ። እዚ ስቕ ኢለ ኣይኮንኩን ኣነ ዝዛረብ ዘለኹ። ኣነ ካብ ሃማ ሓኸለ ውፅእ ፈልጦ ስለ ዝኾንኩ እየ ነዚ ህይወት ኣነ። ተበገስ እንተ ኢልያስ መኽፈሊ ኣየር ትኬት የብላን ኣብዚ ኤውሮጳ ዘላ። እዛ ኩላ ፅቡቕ ተኸዲና ኣብዚ ፍሪዝ ገይራ ትጭድር ትውዕል ዘላ፣ ኣብ ቲክቶክ ትውዕል ዘላ። ተበገስ እንተ ትበሃል መኽፈሊ ኣየር ትኬት የብላን። ሶ እንታይ ኣለኩም ናብዚ ትመፁ? ምዕቡል እስር ቤት ኣብ ዓዲ ሰብ ኣለኹም። ዓዲ ሰብ ማለት ሰሪሕኻ ትነብረሉ ማለት እዩ። ስለዚ ኣብዚ ገፊሕ ካንሸሎ ምዕቡል እስር ቤት ዘይመፃና ኢልኩም ግን ኣይዝሕሰቡ። ኣነ ነፍሲ ወከፍ ኤርትራዊ እንታይ ትደሊ እንተልኩምኒ፣ ኤርትራዊ ኣብ ዓዲ ኣቦኡ በልፂጉ ክነብር፣ ካብኡ ድበልፅ ህይወት ከዓ ኣይንረክብን ኢና። ኣብዚ መፂኻ ግን ሬሳኻ ምርሓቕ እዩ፣ ኣብ ምዕቡል እስር ቤት ምእታው እዩ። ስለዚ ብፍላይ ብእስራኤል ዘለኹም ግዜ ኣለኩም ተጠቐምሉ፣ ኣተሓዛ ገንዘብ ከኣሉ፣ ግዜ ኣለኩም ዓድኹም፣ ካብኡ ንዓዲ ኣቦኹም ከዓ ትኸድሉ መንገዲ ክተጣጥዩ እምበር፣ ፕሮሰስ ናይ ሰበይተይ የለኒ፣ ፕሮሰስ ናይ ሰብኣይ የለኒ፣ እዚ ካላም ፋሪቕ። ክትተኣኻኸቡ ስድራ ቤት ክትብሉ፣ ብቢዝነስ ዝበሃል ግን ኣይኮነን እንደ ገንዘብ ቅርሺ ከይትኸፍሉ። ቅርሺ ከፊልኩም እንታይ፣ እተን ትኸፍልዎ ናብ ዓድኹም ስደድወን። እዎ፣ እተን ትኸፍልዎን ብኣ ጥምር ኣቢልኩም ኣብቲ ባንክ ስደድወን። ስለዚ እሳተን ፅባሕ ንግሆ ክሕብናኹም እየን። ከምዚ ሕጂ ለይትን ቀትርን ትኽርትትዎ ዘለኹም ኣብ እስራኤል፣ ከምኡ እንድሕር ከርቲትኩም ኣብ ሰለስተ እስራኤል ትኾኑ ንስኹም ኣብ ዓድኹም። ከምኡ እዩ ቀደም ንሕና ኣጠቓቕማ ግዜ ንፈልጥ ንሕና። ኣነ ፈልጥ እየ፣ በቲ ዳዕቦ ከሎ ከባቢ ሓረስታይ 7 ኩንታል እቲ ንዐን ስጋዕ ድበልዓን ስጋዕ ድውደን በጥ ብል። ሙሉእ ሓጋይ ደቂሱ ሓግዝ። እዚ ሕጂ ድኽነት መፂኒ ትብለን? ድኽነት ኣይመፀካን፣ ባዕልኻ ኢኻ ድኽነት ትእውጅ ዘለኻ። እሱ ናይ ከረምቲ እዩ፣ ናይ ሓጋይ ከዓ ግበር ናትካ ጉዳይ። ሞስት ኦፍ ሕብረተሰብ ናትና ግን ግዜ ኣጠቓቕማ ስለ ዘይንፈልጥ ኣብ ኤርትራ ጥራሕ እቲ ናይ ማሕበራዊ ህይወት ፀገማት ዘይኮነ ናትና ኣጠቓቕማ ግዜ ንፈልጥ። ሕጂ ግን ስደት እንታይ ምሂርና? ኣጠቓቕማ ግዜ ከዓ ክንፈልጥ ኣለና። ሓጋይ ትሰርሕ እወ፣ ከረምቲ ከዓ ትሰርሕ እወ። ኣብ መዓልቲ ክንደይ ክትዕርፍ ኣለካ? 1 ሰዓት። ከምኡ እንዳገበሩ እዮም ነዚ ሃብቲ ዝደሊቦሞ። ከምኡ እንዳገበርካ ኣብ ኤርትራ ተሰሪሕካ ዋይ ኖት ልዕሊኦም ዘይትኸውን ስኻ? ሸሞንተ ዕፅፊ ኣለካ። 1 ኩንታል ዘሪእኻ 10,000 ኩንታል ትረኽበሉ ዓዲ ከለካስ ሕጂ ናብ ሓደ ምዕቡል እስር ቤት ትኸይድ? ኖ። ብፍላይ እዞም ናይ እስራኤል መብዛሕትኹም ሕጂ እስራኤል ካብዚ ወፂኻ ኣነ ከምዚ፣ ኣነ ከምዚ፣ ኣነ ከም ሓውኹም ሄኖክ ንጓልኩም ንወድኹም እዚኣ ከም ቀላል ለወባ ጌርኩም ኣይትሰድዋ። ናብ ምዕቡል እስር ቤት ክትመፁ ኢልኩም ኣይትሕሰቡ። ስለዚ በዚኣ ናይ ንግደት ፈንቅል ኣጋጣሚ ንኩልኹም ተቐማጠኡ ዘለኹም፣ ወላ እተን ኣብ ዓዲ ዕራብ ዘለኹም፣ ካልእ ኣይትሕሰባ። ሕራይ ኣብ ትሕቲ ሰብ ትግዛእ ትኾና ትጎነ ገለገለ። ንስኻትክን ትበልፃ ካብኦም፣ ካብቶም ትገዝኡኽን። እንታይ ገብሩ ሕልፍ እያ ክንሪኦም? ኣብዚ መፂኻ ንዕኡ ዘይትረኽበሉ ሰዓት ኣሎ። 300፣ 500 ደሞዝ ንዕኡ ሴፍ ዘይትገብረሉስ ኣይኮነሲ፣ ኣብ ኢድካ ሒዝካዮ ዘይትፈልጥ ገንዘብ ኢና ዘለና። ተጠንቀቑ። ካብ ሕጂ ንንዮ ቅድሚ ሰላም ሕራይ፣ ሰላም ስለ ዘየለትም ትብል ኢኻ። ካብ ሕጂ ግን ኣብ እስራኤል ዘለኹም ብፍላይ፣ ኣብ ዓዲ ዕራብ ዘለኹም ብፍላይ፣ ካልእ መንገዲ ናትኩም ናብቲ ዝበለፀ ህይወትኩም ትመርሕሉ ዓድኹም ደኣ እምበር፣ ካብኡ ስደት እንድሕር ተምርሑ ኣለኹም፣ ኣብ ምዕቡል ካንሸሎ ክትኣትዉ ኢኹም። ንዕኡ ነዚ ናተይ ማዕዳ ጥሒስኩም ምስ ኣተኹም ክትድውሉ ኢኹም ገሊኦም። ኣንታ እታ ዝበልካናስ ኮይና ክትብሉ ኢኹም። ምኽንያቱ ሳላ ዘመንና ኣብ ኩሉ ስለ ዘለና ማለት እዩ። ንኩሉ እንድሕር ኣንቢብካዮ፣ ኩሉ እንታይ እዩ? ሕማቕ ዘመን እምበር ጽቡቕ ዘመን የለን። ኣብ ምዕቡል እስር ቤት ምእታው ከዓ ኣድላይነት የብሉን እሞ፣ ስለዚ ንዛ ድርብ ፈንቅል ትብል ናይ ሎሚ ምሸት ንግደትና፣ ንግደት ባድመን ከባቢኣን፣ ቶምሳን ከባቢኣን፣ ንግደት ኩሉ ዒሮብን ከባቢኣን፣ ንግደት ከዓ ብዓባያ ፈንቅል እዩ እሞ፣ ዮሃና ንኩሎም ሓይልታት ምክልኻል ኤርትራና ቅድሚ ዝኣገረን ቅድሚ ዝኸበረን ዮሃና ንዕኦም፣ ክብርን ሞሳን ንዕኦም፣ ሓበን ንዕኦም፣ ዮሃና ንብምልኦም ሓይልታት ምክልኻል ኤርትራ። እንቋዕ ናብ ዝድርብ ፈንቅል ኣብቅዓኩም። ብጅግንነትኩም ንሕበን፣ ንኾርዕ፣ ኣፍ ልብና መሊእና ኸ እንዳሕ ንብል። ብሓይልኹም ብሓይልና ኣይኮነን። ስለዚ ብኽብርኹም ክብሪ ረኺብና፣ ብጅግንነትኩም ከዓ ተሓቢንና ንነብር ኣለና እሞ፣ ክብርን ሓበንን ንዘለኣለም ንዓኹም ይኹን። ንዑ ከዓ ነቲ ቀላሲ፣ ነቲ ሓያል ዝኾነ ኣቦና መሪሕነትና መንግስቲ ኤርትራ ብሓፂሩ ተጋዳላይ ኢሳያስ ኣፈወርቂ ምስ ሰዓብቱ ንኹሉ ነቲ መሪሕነት ከዓ እንቋዕ ናብ ዝብቅዓኩም። እፎ ኢልኩም ትዕርፉላ ግዜን ሰዓትን እንቋዕ ኣብቅዓኩም። እንቋዕ እቲ ዝኸፍአ ካንሰር ሕማም ጎሒፍኩምሲ እናሰሓቅኩም ትሕልፉላ ድርብ ፈንቅል ኮነልኩም ይብል። ንዓና ከዓ ድርብ ኣቢለስ እንቋዕ ኣብቅዓና። ሓቀይ እንዴ? እዎ እንቋዕ ኣብቅዓና። እንቋዕ ኣብቅዓና። ወይሎም ኣብዛ ሰዓትን ዕለትን እዚኣ ሓሚሞም፣ ሕግግ ድብል ዘሎ ኣብ መሬት ኢዶም እሞ ኢድካ ንዘረኣኻዮ ኢኻ ትረክብ። ካብዚ እንተተምሃሩ ጽቡቕ፣ እንተዘይተምሃሩ ናቶም ጉዳዩ። ስለዚ ንሕና ግን ዝዘረኣናዮ ዓጺድና ኣለና። ዳዓጸድናዮ ከዓ ምህርትና ኣቲና ኣለና። እንቋዕ ናብ ዝብቅዓና። ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ ከዓ የኽብረኩም። ስለዚ ከምቲ ወትሩ ኩሉ ግዜ ክብርን ሞጎስን ሓበንን ነቶም ጀጋኑ ሰማእታትና ይኹን፣ ስንኩላትና ምንኣስ ሰማእታትና እሞ ንዕም ከዓ ሞሳን ሓበንን ዝሰማዕ ወትሩ ዓወት ንሓፋሽ፣ ዓወተ እግሪ ሕገ ብል ኤሪትርያ።